إذا قد السؤال دي عم كل زمن يوتنا أغاب انفراد بفتصم سلام كم فتصم حبنا كل غناتون كل مكران أبو نقول زغنا كل كبر سيطانا مخرخوف على السبات من الله على السلام أقويتا كبارح كاب كل هزب خاونا رح كاب زريا بزلنا يبتاونا رح تعمل زحاش نعزلنا تمنى نكربتين كل عالي سلام كن رجل السلطان ذهب كنا نسواهم كاب كل خفا عدحنا على هالنمبرنا فتنا يتتونا عدو الدخاوي تنا ملقنا مدحنا يسكر سوس من تفق السبيل وزقور محرتني غرتان نسخا معرمحوم دهون منفس قدسن مسكانا صناعتن كبرن بهوزور لك رمون كل ساعة نزل على معلم آمين وأملاكم سالخا محرني كم تعبير راخ أبس هيدمسس كاب أبسات ربك حسبني كاب حاتياتيون أتريني أنا أبساي فلت ألقمو حاتياتي كل جزيب كن مأيو زربا خاص عدق بفردخان وفقن كاتك كبسي أنا نأخات راي بردلكو أبكن ميخا أكي قوركو نهب عبسات ولدكو ميكا أبا حاتيات تنستني نانا حق عوش تغطر اليوم أبعوون طعم هارني انت غصار سوسم عزات ريني كبرت صعود وسابني تنزغت قد كاين عصم تحق وشاز بعطان حق وسنا اسمعني كزكا بحاتي أتي كولو نبزل أبساوين دمسسو وعملاق قري لب فتر اللي صنع منفس كاوش تحدث كاب قد كاي دربيني قدس منفس كاي تقدفني عقوس ملحان كامل سلي فقادنيا منفس وندقفني قد دخل منفس كمرم إيه حتى أنا بخاهم لسيهم وأملاق من عنيك عبدا ما نقفني لسانين تلك هالل كتب له إياه بيتا في مسجانا خنا قرصنا فريك فت أسوات بهب لكاني زي كون اسمع رب كل كانري مسوات مراري تقوني خامو أسوات أملاق سور منفسيو وأملاق نسورون كنت نبايتون قانيخا سيم تسقها سناي قبر الله كات أتي رسالة دا شو مسوات صدقين زحر مسواتي مل مسوات بحك بلكايو شو عم سوي إخا أراحو قرب الكايم هللويا صلاة جزيرة كاس كرسون قسين أملاق مسكان أقرب له حتى أتيك حد قال لك إلم ቃለ ሕይወት የስማዓልና አቦና ብመልአከ ሰላም መዝሙር ዳዊት 130 ሓብትና መምህርት 131 ኣዴና ኤልሳቤጥ መዝሙር ዳዊት 132 ሓብትና ረዘነት መዝሙር ዳዊት 133 ሓውና ዶክተር ጽጋብ 137 134 ኣነ ኸብፅሐ እየ መዝሙር ዳዊት 138 ኣቦና ብመልአከ ሰላም መዝሙር ዳዊት 141 ሓብትና መምህርት እምኒት ከምኡውን መዝሙር ዳዊት 142 ሓውና ያዕቆብ መዝሙር ዳዊት 146 ኣዴና ኤልሳቤጥ መዝሙር ዳዊት 147 ሓብትና ረዘነት መዝሙር ዳዊት 148 ሓቡና ዶክተር ጽጋብ ዓዊልኩም ከተንብብሉና ኢኹም እግዚአብሔር ይመስገን መዝሙር ዳዊት 148 ሃሌሉያ እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቱም ብሩኻት ከዋኽብቲ ኣመስግንዎ ኣቱም ናይ ሰማያት ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዝዩ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ማዕሙቑን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦቡላን ኣቱም ኣኽራንን ኮራቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመን እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣጓብዝን ጎራዝቱን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርሙ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር ይመስግንዎ ህዝቡን ቀርነል ኣለ ስለዚ ኩልኹም ቅዱሳኑ ደቂ እስራኤል እቲ ዝቐረቡ ህዝቢ ይመስግኑ ኣለዉ
هللويا هللويا أمين هللويا ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 15 ሳብ 32 ንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ ኣሰላሉ ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጸ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቑፎ ንኣምላኽ እውን ከምዚ እናበለ ባረኾ ኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ዝፀረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሴራ ኣባኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን ቃል ሕይወት ይስማዓልና ኣዴና ኤልሳቤጥ ክፍልታት ጸሎት እንሆ ቅድሚ ትቁኑዕ ፈራዲ ክቐውም ተዳልዩ ኣለኹ ስማዕ ደለኹ እንሆ ኣብ ቅድሚ እቲ ስማዕ ኣለኽና ኣዴና ጽቡቕ ኣሎ እንሆ ኣብ ቅድሚ እቲ ፈራዲ ክቐውም ተዳልዩ ኣለኹ እቲ ኣብ ምግጋይ ዝሓለፈ ዕድመ ንኹነንን ንፍርድን ብቑዕ ስለ ዝኾነ ብብዝሒ ኃጢኣተይ ርዕድን እንቅጥቃጥን ኣለኹ ግን ከነሰየ ገና ኣብ መሬት ትነብር ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይወድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ደቃስ ደቂቅ ነስሒ ናብ በድሕንኪ ብንስሓ ኦ ኣምላኸይ መሓረነን ኣድሕነን እናበልክ ተመልከን ትባል ኣብ ወልድ መንፈስ ቅዱስ ሓደ ኣምላኽ ኣሜን ቃል ሕይወት ይስማዓልና ሓብትና መምህርቲ ምኒት መዋዕል ሰብ ዘይውዳእ ሓብትና መምህርቲ ምኒት እሺ ከመይ ምሽትን እግዚአብሔር ይመስገን መዋዕል ዘይውዳእ ዝዓለም እዚ ከዓ ንዘለኣለም ዝነብርን ከዝኾን ሲ ነፍሰይ እፁብ ዝኾነ ምክንያት ምሃለውኪ ነይሩ ግን ከ እቲ ጽዩፍ ዝኾነ ተግባርክን እቲ ሕማቕ እከይክን ኣብ ቅድሚቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስያኺ ከለኺ እንታይ እዩ ትትህብዮ መሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻ እስንብድ ነቲ ዘለኣለማዊ ፍርድኻ እምብርከኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እሞ ይቕረበለለይ ይብል ኣለኹ ይእዜኒ ወዘልፈኒ ወልዓለም ዓለም ኣሜን ኣሜን ቃል ሕይወት ይስማዓልና ሓውና ያዕቆብ ኦ ንጽሕቲ ድንግል እሺ ኣቦና ኦ ንጽሕቲ ድንግልና ናብ ባርያኺ እቲ ቅልጡፍ ረድኤት ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካብ ኣየርሕቕዮ ነታ ሕምምቲ ነፍሰይ ብኸንትነት ኣዝዩ ሃልዋታት ጠፊዋ ኣሎሞ ናብ ጸሎትን ምንቕቓሕን ኣበግስ እያ ምክንያቱ ንስኺ ከኣለይተን ምሕረት ትልምን ኣላይት ኣደንኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ይቐኒልና ኣሜን ኣሜን ቃል ሕይወት ይስማዓልና ሓብትና ረዘነት ኦ ጎይታ በዛ ለይቲ እዚኣ ንዓሞ ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ኣለወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረከትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኩነልና ኣዒንቲ ኩሉ ንዓኸ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ይስምዓና ኦ ጎይታ ንስኻ ኢኻ ካብዚ ዓልየት እዚ
نزل عالم تدحننا تعقبنا أمين وقيتا بروخي خامو فردخا مهارني وقيتا بروخي خامو حق الناس كاردأني وقيتا بروخي خامو كبر خابر هادلي وقيتا محرت كان نزل عالم ينبر وقيتا نعين تكبار إيدكا كابولدو نابولدو معقوبي سلوزبون كاي تنصقني وقيتا نعخا بدي لي أمو محارنن نفسي أدحنان نابلكو تصلي اللوخو وقيتاي أباخا توكيلا اللهم وأدحنني فقد كاخ قبركا مهارني نسخا أملاخي بالفالي هوتيخا ببرهان كادم معنا برهان نرئي محرتكا نابتم زفلطخا كبرخا خا ناب قناعات لبت نصا ጸጋን በረኸትን ምስጋናን ብሓቂ ናትካዩ ወቅድሚ ዓለም ዝነበርካን ንዘል ዓለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሳዕን ንዘለዓለም ዓለም ኣሜን ወጎይታ ልዑል ኢኻ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ብፀፅባሕ ሓቅነትካ ድማ ለይተለይተ ዘንቱ ኣሜን ስለ ቃላት እግዚአብሔር ክብር ይመስገን ቃለ ሕይወት የስማዓልና ሓብትና ብርህት ውዳሴ ስሉስ ቅዱስ እሺ አሜን ስኹም ቅዱስ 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 ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ እግዚአብሔር ካብ መጀመርታ ታሪክ ጀምራ ይቅረታ አራይ ጽቡቅ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታትን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣቦን ወልድን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ቃለ ሕይወት የስማዓልና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕማት ውሃብ ፀሓዮም ሙሙት ትቅዱስም ካልካ ፈውሶም ኦ ጎይታ ነቶም ዝመቱ ቦታትና ናዴታትና ንሕዋትና ንሓትናን ከዓ ነብሶም ዓርፍ ኦ ካብ ኃጢአቱ ዝኾንካ ጎይታ መሐረና ኦ ካብ ኃጢአቱ ዝኾንካ ጎይታ ርዳእና ልማናና ከዓ ተቀበለልና ክብርን ምስጋናን ፍጹም ማዕርግን ቅድስና ንዓኻ ይግባእ ኣሜን ኦ ጎይታ መሐረና ጎይታ መሐረና ኦ ጎይታ ባርከና ኦ ጎይታ ውቃዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ኣብ ሰማይ ከምኡ ድማ ምድሪ መግብና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንዕሳና እንደገና ክፋድሕነና እምበር ኣፍታና ይተእትወና መንግስትን ሓይልን ክብርን ንዘለዓለም ናትካ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ኩለኹ ብሕልና ከደንገል ኢኸ ብስጋኹን ደንገል ኢኸ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኸ ፍረ ከርስኹም ብርኹም ተፀጋ እግዚኣብሔር ምሳኺ ፍስቲ ደስ በልኪ ኃጢአትና ሰሪየና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ቃለ ሕይወት የስማዓልና ሓብትና ፍረወይኒ ምስጋና ንቅድስት ድንግል ማርያም አሜን ቦና አሜን ሰላም هو እግዚአብሔር መስገን እንደምሰው ሰላም መጻኹም ስለኹሉ አምላክ ዘመስግን ቃለ ሕይወት የስማዓና አሜን ምስጋና ንቅድስት ድንግል ማርያም ቅድስት እንደተጸጋ ኩሉ ጊዜ ድንግል ዝኾንኪ ወላዲት አምላክ ኣደ ክርስቶስ ሰላም ይብለኪ ነንቲ ኃጢአትና ሓደልና ንፍቅር ወድኺ ጸሎት ኣረግልና ሓቀኛ ብርሃን ኢየሱስ ክርስቶስ አምላክና ዝወለድክልና ቅድስት ድንግል ሰላም ይብለኪ ንኃጢአት ንስና ሓዲጉ ምሕረና ጎይታና ለምንልና ኦ ቅድስት ድንግል ማርያም ወላዲት አምላክ ዘርሰብ እምንቲ የማላሊት ናብ ወድኺ ኢየሱስ ክርስቶስ ሕገት ኃጢአት ክጽግወና ለምንልና
ናይ ሓቂ ንግስቲ ድንግል ሰላም ንብለኪ ኣማኑኤል ኣምላኽና ዝወለደትክና ኩርዓት ዘርእና ሰላምታ ንቐርበልኪ ድንግል ጎይታ ኢየሱስ ክርስቶስ ተኣመነት ኣማላዲት ሓጢኣትና ምእንቲ ሓድገልና ተዘከርና ኣሜን። በዓላት ኣምላኽ ተመስገን። ኣሜን። አሜን። ቃለ ሕይወት ይስማዓልና። አዴና ኤልሳቤጥ መእተዊ ጸሎተ ሃይማኖት ምሕረት የውርድ። አሜን። ግጅፍ እዩ ዘሎ ግን ተዓፂሎ ዓፅሚ ባበሉ ላይ ቁሩብ ሄሎ ሕራይ ቁሩብ እስክታ ቴሌፎንክን ከተዕሪኣ ተኽኢልክን ቁሩብ መይቲ ይኹን ዘለኽና አዴና ኤልሳቤጥ ወደክ ሕጂ መፅያ ቴንክዩ ኣደ ሓቀኛ ብርሃን ንኽብርኺ ኣደ ሓቀኛ ብርሃን ነኽብረኪ ቅድስቲ ድንግል ወላዲተ ኣምላኽ ምድሕን ዓለም ዘወለድክልናን መፅኡ ከዓ ንነፍስና ዘድሓነ ስለ ዘድሓነናን ነመስግነኪ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንፃድቃን ዕለልተኦም ንቤተ ክርስቲያን ፅንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ጎይታ መሓረና ጎይታ መሓረና ጎይታ ባረኸና ኣሜን አሜን። ቃለ ሕይወት የስማዓልና። ሃብተና ሙሉ ናይ ሃይማኖት ጸሎት እሺ ከመይ ውዒልኩም? እግዚአብሔር ይመስገን። ሰላም ከመፀኹም ክቡና አሜን። ሰላም ጽናሕኹም። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ተረኽበ ብርሃን ካብ ሓቀኛ ኣምላኽ ተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። እንታና ምእንቲ ሰብ ምእንቲ ድሕነትና ካብ ሰማያት ወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መፅሓፍቲ ከም ዝተፅሓፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማነ ኣቡኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመፅእ እዩ። ንመንግስቲ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ሙታን እውን ዘለዓለም ዓለም ዝመፅእ ህይወት ተስፋ ንገበር ኣሜን። ጎይታ ጸሎታ ሰሚዕኻ ሓጢኣትና ሕደገልና ጎይታ ጸሎትና ሰሚዕኻ ሓጢኣትና ሕደገልና ስለ ቃላት ኩሉ ምስጋና ይኹን። ክርያላይሶን
Ison, Krialaison, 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 Ison, Krialaison, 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 Ison, Krialaison, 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 Krialaison. Krialaison, Krialaison. ሓውና ዶክተር ጽጋብ ቅዱስ ቅዱስ ሓውና ዶክተር ጽጋብ ሜቲኻ ዘለኻ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣትየን ኦን ኩሉ ትመልኽ እግዚአብሔር ካብ ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልናን ኦ ኣምላኽ ኣባና ሕደር ንበደልና ይቕሬታን ምህረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለና ኦ ጎይታ ከም በረትካ ደኣ እምበር ከም ተግባርና ይኹን በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ وأكوبك مع بسانا بكما فدلك أملكنا وأكوبك مع بسانا ጎይታ ወዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበልና ንሕና ንዝበደሉና በደሎም ከም ዝዓደግናሎም በደልና ንዕሰና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ዕዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕናኸ ደንገል ኢኺ ንስጋኸ እውን ደንገል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ብረከር ዝኮን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስህቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ብዛዕባ መዓልቲ እዚ ኣብ ቅድሚኻ ብተግባርኹም ብቓል ሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምንቲ ትቅዱስ ምካልካ ተዓረቐና ንሕደገልና ወኣምላኽ ሰላም ክንሓድር ሰላማት ለይትሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ፃዕ ግበረና ካብ ኩሉ ክፋትን ካብ ኩሉ ፈተና ፀላም ክህልወና ከዓ ናይ ሰላም መልኣክ ኣለኣኸልና ጸጋን ብርህራን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻም ዝኾነ ዋህወት መንፈስ ቅዱስን ምስጋና ይግባእካ ሕጅን ንዘለዓለም ዓለምን ኣሜን ድሕነት ወከፍ ሰዓት ዝፅለ ጸሎት ወጎይታ መሓረና ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ስገደልካ ክርስቶስ እሙን ኣምላኽና በዓል ነዊዕ ተገስሙ ዘሕምረተን ሰናያት ተመላኸ ርሕሩሕን እቶም ኣነ ዝቐደማዮም ሓተተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር መሱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትቕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ትቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢአትና ሕደገልና ካብ ኩሉ ክፉእ
ألفوا بنا الله. كاب كله فاتحان بنا فتنا يتوفتوا أمامنا كاب كله خفو حزن سكات البرد عنا قلونا ممكن أقبل لسان ملاك حلونا نوهدت منات كان من رحمتي نابت زي مرمرن زي والسنة تتكلم بس حد لنا استغان زي العالم بروقي قامين أوجيتا بقعات كبرنا مسكانا كم زلنا خمس اللبس سمايتنا بربنا سمكاي قدس منقصات مصاف أركام صاب سماي كم دمها مدري كنا علت مقبنا على محبنا احنا نزور دولنا بدلهم كم زحرقنا لهم بدلنا نعسنا ندقلنا شوق فاد احنا ننبرا فتنا يتأتونا منقصنا حيلين كبرن نزل عالمنا تكاي ما أمين أوزت يا مريم ناي قدوس كبريم ملا سلام السلام لك الله وحنا غدن قليغي يسقاهون دنقليغي هذا إيجابي يرتوى أتقويتا سراويت سلام لك الله ونسخك ونس برختي غيفرك رسخون برخي ومن لتسقى جابير مساخي أو فسد دس والكي حتياتنا سريلنا نفتو ودخي يسكر سوس منتانا محرت لمن لنا أمين ቃል ህይወት ይስማዕልና ተጸለየ ጸሎት ተነበበ ንባባት ተማህለልና የምህለላ ሁሉ ቅድሚ እግዚአብሔር ዓሪጉ መዓት ዘቁርብ ምሕረት ዘውርድ ይግበረልና ኣብ ዝሓለፈ ግዜና ከም ፍቓድ እግዚአብሔር ኣብ ሃይማኖት ኣበው ናይ ቅዱስ ቴዎዶስዮስ ምዕራፍ 83 ቁፅሪ 36 ኢና ጠጠው ኢልና ነርና ሎሚ ከም ፍቓድ እግዚአብሔር ካብ ቁፅሪ 37 ክንጅምሮ ኢና መወከሲ ናይ ዝንባባት እዚ ኣብ ቁፅሪ 41 ሓብተና መምህርት እምኒት መዝሙር ዳዊት ምዕራፍ 16 ቁፅሪ 8 ኣቦና ያዕቆብ ግብረ ሐዋርያት ምዕራፍ 2 ቁፅሪ 24 ክሳብ 25 ንባብ ካብ 37 ኣቦና ኣቤ መልአከ ሰላም እግዚአብሔር ነቲ ስልጣን ሞት ዘለዎ ዲያብሎስ እንተሰዓሮ ዝድነቕ ዓብዪ ግብሪ ይኮነን እንታይ ደኣ እቲ ዲያብሎስ ስዒርዎ ዝነበረ ሎሚ ግና ነቲ ወሲድሉ ዝነበረ ዝመለሶ ነዚ ስጋ ብክብሪ ክገልፆ ፈተወ ንወሓራ ክሳዕ ዘውፅእ ከዓ እቲ ብዘይብሉን ስጋ ዝግብኦ መከራ ተዓገሰ ቃል ካብ ሰማይ ምስኡ ስጋ ኣምፂ እንተዝኸውን ወይ ገነናዳዲሳውያን ከም ዝበልዎ ከምቶም ጽላሎት ወይ ተምሳል እዩ ዝብልዎ ሓጢያ ዘይብሉ መከራ ዘይቅበል ስጋ ወሲዱ እንተዝኸውን ዘመክሕ ኣይምኾነን ነበረ ተዋህዶ ካብ ዘር አብርሃም እንተደኣ ኮይኑ ዘይበይነ ሓጢያት ብኩሉ ግብሪ ነሕዋቱ እንተደኣ መሲሉ ከም ዝለሙ ሰማዕናዮ ድማ መከራ ተቐበለ ምእንታና ብስጋ ሞተ ንሱ ብመለኮት ዘይሓምምን ዘይመውትን ካብ ኮነ ግና ትምህርትና ቅኑዕ እዩ ከምቲ ካብቲ መሪር መግዛእቲ ሞት ሓርነትና እውን ሰናይ እዩ ኣቱም ዘፍቅረኩም ኣሕዋተይ ነዚ እመኑ ነቶም ብድፍረት ነቲ ዓብዪ ምስጢር ለውሃት ኣምላኽ ዝነቕፉ ግና ንሕና ነውግዞም ኢና ስጋ ስለተዋሃደ እግዚአብሔር ቃል ብድሕሪ እቲ ዘይምርመር ተዋህዶ ክልተ ህላዊ ክልተ ኣካል ኣለዎ ዝብል እንተሎ እግዚአብሔር ቃል ሓደ ህላዊ ሓደ ኣካል ከም ዝኾነ ዘይኣምን ብዘይምልዋጥን ምፍላይን ንስጋና ነባቢት ነፍሲ ዘላቶ ስጋ ምስኡ ሓደ ከም ዝገበረ ብዘይ ምድብላቕ ሓደ እዩ ዘይብል ውጉዝ ይኹን ነፍሲ ካብ ህላዊኣ ስጋ ናብ ምዃን ኣይትልወጥን እያ ነፍሲ ከም ካልእ ኣካል ናብ ሓደ ሸነኽ ኣይትፍለን እያ ካብዞም ክልተ ህላዊ ስጋን ነፍስን ዝቆመ ሰብ ብድሕሪ ተዋህዶ ክልተ ህላዊ ከም ዝኾነ ኣይንዛረብን ኢና እንታይ ደኣ ሓደ ሰብ ሓደ ህላዊ እዩ ብዛዕባ እቲ እግዚአብሔር ቃል ዝተዋህዶ ስጋ ቅድሚ ትንሳኤ ዘይሓምም ብሕማም ሓጢያት ዘይብሉ ገበሮ ዝብል እንተሎ በዚ ተምሳል ወይ ቃሎት የምስሎ ስለ ዘሎ ውጉዝ ይኹን ብዛዕባ እቲ እግዚአብሔር ቃል ዝተዋህዶ ስጋ ቅድሚ ትንሳኤ ዘይሓምም ብሕማም ሓጢያት ዘይብሉ ዝገበሮ ዝብል እንተሎ በዚ ተምሳል ወይ ጽላሎት የምስሎ ስለ ዘሎ ውጉዝ ይኹን ነቲ ጎይታና ተዋህዶ ስጋ ከዓ
ሓጢያት ዘለዎ በደለኛ ከም ዝኾነ ዝዛረብ እንተሎ ውጉዝ ይኩን ብዛዕባ እቲ መድሓኒ ስጋ ጎይታና ኣብ መቃብር ከም ዝበስበሰ ዝዛረብ እንተሎ ውጉዝ ይኩን ከመይ ጽሑፍ ነፍሱ ኣብ ሲኦል ከም ዘይትሕደግ ስጋ እውን ኣብ መቃብር ከም ዘይብስብስ ከም ዘይረኣየ እዩ ዝምስክር حتنا ممر تمنيت መዝሙር ዳዊት ምዕራፍ 16 ንእግዚአብሔር ኩሉ ግዜ ኣብ ቅድመይ የረዮ ብየማነይ ስለ ዝኾነ ኣይክናወፅኒ አሜን ቃል ህይወት يسمع لنا حاولنا يعقوب ኣይሸቦና ግብረ ሐዋርያት ምዕራፍ 2 ካብ ቁፅሪ 24 25 ሞት ሒዙ ከጽንዖ ስለ ዘይከኣለ ከዓ ኣምላክ ኣብ ማእሰርቲ ሞት ፈቲሑ ኣተንስኦ ዳዊት ብዛዕባኡ ይብል እዩ እሞ ንእግዚአብሔር ኩሉ ሳዕ ኣብ ቅድመይ ይርእዮ ንሱ ብየማነይ ስለ ዘሎ ከዓ ኣየንደልህፅን እየ ክብረት ይሃበና ኣቦና ቃል ህይወት يسمع لنا قصيلو موكسينا أمعرف 84 يخون أدينا إلسابيت قدامي كورنثوس معرف شومنته قصري 6 أدينا إلسابيت معرف قدامي كورنثوس معرف شومنته قصري 6 حبتنا رزنت كلاي كورنثوس معرف 4 قصري 10 وكلته حبتنا أبرهد يفيسون معرف 4 قصري 5 نباب معرف 33 قصري 4 كلتن أبونا بملأك سلام نتوم أبلعلي قدوس مسوئي ታቦት እንዕርጎም ናይ ጎይታና ኢየሱስ ክርስቶስ ቅዱስ ሥጋውን ክቡር ደሙን ብሞቱን ብትንሣኤን ኣብ ልዕሊኡ መልእኽቱን ቅዳሴኡን እንፍጽም ብድሕሪ ትንሣኤኡ ሕማምን ምልዋጥን ኣለዎም ዝብል እንተሎ ውጉዝ ይኹን ኣሕዋተየ ኩሉ ሰዕ ብቕኑዕ ልቦና ነዝሓልው ዳግም ካልእ ኣካል ንሱ እውን ካብ ቅዱስ ሥላሴ ዝኾነ ረድእ ንሱ ድማ ካብ ኣብ ዝወፀ ምሕወይ መንፈስ ቅዱስ እዩ ምስ ኣብን ወልድን ኩሉ ሰዕ ብማዕርነት كمسجان زنبر إيه ويتانا إيسوس كريستوس دحنت يكونلكم أتنفو زفكركم أحواتي زعباد خامنا ويتا صعف السامية دحريت استنفاس بقناعة هايمانت كفلونا صلي لنا تسفانا زت رأيو نعبن ولد منفس قدسن نزل علم مسجانا يكون آمين عراف 4 قصري كفل حدا قصر حدا ናይታ እግዚኣብሔር ዝምለኸላ ዓባይ ሃገር አንጦኪያ ሊቀ ጳጳሳት ሳዊሮስ ናብቲ መፍቀሪ እግዚኣብሔር ንጉስ አንስጣስዮስ ነቲ ረሲ መቅዶንዮስ ምስ ሰጎጎ ምስ ኩሉ ህዝቡ ከንብብ ዝፀሓፋ ቅንዕቲ ሃይማኖት እያ እቲ ንጉስ ተቐበላ ሕጊ ቤተ ክርስቲያን ገይሩ እውን ኣብ ቤት መዛግብቲ መንግስቲ አንበራ በአኸዓ ትምህርት ዓላውያን ካብ ኩሉ ኣርሓቀ ከም ስርዓት ቁጥሪ 2 ከም ስርዓት እቶም ኣብ ኒቅያ ተጋብኡ መንፈስ ቅዱስ ከዓ ምስኦምን ኣብ ማእኸሎምን ብግሃት ዝነበረ 318 ቅዱሳን ኤጲስቆጶሳት ኣቦታትና ንኣምንን ንእመንን كم كرمينا زنبرو قدسان أبوتاتنا نزخم قدس رستي تقبلوا كم بحدش كأ تمام بحجر قسطنطينية 250 كرمينا تجابون تمام إفسون تجابون لشرعون أمن እግዚአብሔር ኣብ ሓደ እግዚአብሔር ኣብ ሓደ ከም ዝኾነ ንኣምን ዳግም እቲ ምእንታና ስጋን ነፍስን ተዋሃደ ወዲ እግዚአብሔር ሓደ ከም ዝኾነ ንኣምን ስጋን ነፍስን ከይተዋሃደ ከሎ ክፋል ወይ ፍሉይ ኣይኮነን ሰብ ምስ ኮነ እውን ንሱ ሓደ እዩ እዚ ከዓ ንሱ ኩሉ ሳዕ ሓደ እዩ በቲ ዘድሕን መንፈስ ቅዱስ እውን
سلس قدوس معرى كم زخونو نأمن. قال هو يسمع لنا. انتي قرنطس انتي نيرا؟ قدامي قرنطس معرف شو منطق قصري شديشته. معرف شو منطق دعويلا 6 7 7 وقدر شديشته غير قصري شديشته. نحنا قنا عقيدة نحنا قنا كله خابوك زخونة من بارنا خاص نعوس زخونة حدا اغزيابير أبا اللونا كمون بقو كله زتفترن نحناون بقو إن نبرن حدا قويتا يسوس كريستوس اللونا. قال هو تسمع لنا. آمين آمين. قال هو تسمع لنا. قال أي قرنطس معرف 4 قطر 10 امبار سيموت عبانا يعي هوتنا جن أبخاتكم تعي الله. قال هو تسمع لنا. إفسون معرف 4 قد 5 حدا قويتا حانت إمنت حانت تنقف. قال هو تسمع لنا. راي مدحري مو كسينا أو كزري شومنتي حبتنا ملو مزمور داويد 110 كزري 3 حبتنا فرويني وانجيل يوحنس معرف حدا كزري 14 حبتنا رزنت غلاطيا معرف 4 كزري 4 حبتنا ممرت منيت وانجيل يوحنس معرف حدا كاب حدا كساب 5 نبابنا أب كتري 4 أبونا بملأك سلام. سلسة أكالات بملكة في السمان إيوم. سلسة قصات بخبري ببرهان حدا إيوم. حدا هلاوية حدا سلطان حدا ملكنا حدا ملكوت حانت سجدتي قبع كم تمأمنان سبات زعمنو بمسكانا حدا إيوم. ودو إيلنا زي كونس بسرعة أبونت بآب نأمن. أبو إيلنا زي كونس بسرعة ولدنت بولد نأمن. بمنفس قدس ما أبو إيو ولدو إيلنا زي كونس بسرعة سرات النت بمنفس قدس نأمن. بأرتم 3 أكالات زياتهم إيوم. كل ساعة 3 يوم أكالات بحدا ملكوت بحدا هلاوية بحدا حيلي بحدا فؤاد بحدا كبر المنقسن نفس وكف أكال بقسمه فتصم إيو. أب قدس اللاسية جزاء أنت جزاء يلبون معطاء المفتحنون يلبون بمعارج ملكوت حدا خابت خالا أي لعلن إيو بتحدا نتحدا بسلطانو كم لؤخ أي إززون إيو دايدا أنساتهم بخبري بحدا ملكوت ملكنان نخلو بزحز لعلنان ببرهانن معرأ إيو أب زي ولدي منفس قدسون كتو أب زي ولدن منفس قدسن كتهم قحسم عينكم قحسم عينكوا يكون زنبرلو جزيل ولدون بزي أبن منفس قدسن كتهم قحسم كم قحسم عيني وكوا يكون زنبرلو زمن يلون منفس قدسون بزي أبن ولدن كتهم قحسم عينون تكون زنبرلو زمن يلبون انت هيدا سلس قدس معرأيهم بزي تن في السامين كل ساعة اللوان إيوم እግዚአብሔር ቃል ክልተ ልደት ከም ዘለዎ ከም ክንኣምን ይግባአና ሓደ ቅድሚ ዓለም ካብ ኣብ ብዘይ ኣደ ብዘይ ምርምር ልደት ከም እተወልደ ካልኣይ ብዳሕራይ ዘመን ካብ ቅድስቲ ድንግል ማርያም ብዘይ ኣቦ ብዘይ ዘርኢ ሰብኣይ ብዘይ ምርመርን ዘይንገርን ምስጢር ከም እተወልደ ንኣምን ግና ቃል ስጋን ነፍስን ተዋሂዱ ሰብ ከም ዝኾነ ብዒንትና ከም ዝረኣናዮን بأداونون كم زد حسسنايون نفلتنا. قال هوات يسمع لنا. قال هوات يسمع لنا. مزمور داويد معرف 110 بعد 3
በታ ሰራዊትካ እትኸተላ መዓልቲ ህዝብኻ ፈትዩ ይመጽእ ከምቲ ካብ ከርሲ ወጋሕታ ዝመጽእ ኣውሊ ከምኡ መንእሰይካ ብልብሲ ቅድስና ይመጽኻ ኣሜን ለቃላት ምስጋና ይኹን آمين آمين አሜን። ቃል ህይወት ይስማዕና። ወንጌል ዮሐንስ ምዕራፍ 1 ወደ 14 እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብርናቱ ሓደ ወዱ ነቦና ረአና ቃላት ኣምልኽ ይመስገን። آمين قال هو تسمع لنا ህይወት ይስማዓልና ገላትያ 4:4 ምልኣት ዘመን ምስ መፀግና ነቶም ትሕቲ ሕጊ ዘለው ተሻይጡ ምእንቲ ከውፅኦም ንሕና እውን ውልድነት ምእንቲ ክንረክብሲ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኹ ስለቃላት እግዚአብሔር ይመስገን። قال هو تسمع لنا أنا جدول هو ቀዳማይ መልእኽቲ ዮሃንስ ምዕራፍ 1 ካብ ቁጽሪ 1 ክሳብ 5 እቲ ካብ መጀመርታ ህይወት ዝህብ ቃል እቲ ካብ መጀመርታ ዝነበረ ንሕና ዝሰማዕናዮ እቲ ብዓይንትና ዝረኣናዮ እቲ ዝጠመትናዮ ኣእዳውና እውን ዝረምሰስኦ ብዛዕባ እቲ ቃል ህይወት ድማ ተገልጸት ነታ ምስ ኣቦ ዝነበረት ንኣና ከዓ እተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣሎና ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረአናዮን ዝሰማዕናዮን ንዓኻትኩም ንነግሮ ኣሎና ሕብረትና እውን ምስ ኣቦን ምስ ወዱ ኢየሱስ ክርስቶስን እዩ ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣሎና ኣምላኽ ብርሃን እዩ እግዚኣብሔር ብርሃን ምዃኑን ኣብኡ ከዓ ሓንቲ እኳ ጸልማት ከምዘየብሉን እታ ኣብኡ ዝሰማዕናያ ንኣኻትኩም እውን ንነግራ ኣሎና መልእኽቲ እዚኣ እያ قال هو تسمع لنا ዝቕጽል ሞከሲና ኣብ ቁጽሪ 19 ቆላስይስ ምዕራፍ 2 ቁጽሪ 14 ሓውና ያዕቆብ ንባብ ኣቦና ብመልአከ ሰላም ቁጽሪ 9 ንባብ ኣለዋ ኣብዚ ኣስየብላ ንሓራይ ቁጽሪ 9 ካብ ቁጽሪ 9 ሓራይ ንባብ ኣለዋ ናይ መጽሓፍ ቅዱስ ጥቕሲ መጽሓፍ ቅዱስ ኣብ ምዕራፍ ኣብ ቁጽሪ 19 እዩ ዘለበነ ኣብ ከም ሓደ ካብ መላእኽቲ ወይ ከም ሓደ ካብ ሱራፊኤልን ኪሩቤልን ኣይፈጠሮም እንታይ ደኣ ንሱ ንኣብ ካብ ህላዊ እተወልደ ካብ ኩሎም ስልጣናትን ኣጋዝትን ካብ ኩሉ በዚ ዓለም ስመን እቲ ዝመጽእ ዓለምን ልዑል እዩ ምስ ኣቦኡን መንፈስ ቅዱስን ከዓ ማዕረ እዩ ንሱ መለኮቱ ንዘለዓለም በይኑ ዝነብር እዩ ምእንትዚ ብዛዕባ መንፈስ ቅዱስ ንሱ ካባይ ክወስድ እዩ ክምህረኩም እዩ በለ እዚ ኣብ ዮርዳኖስ በምሳር ርግቢ ዝተረእየ ኣብ ልዕሊ ወልዲ ከዓ ዝወረደ እዩ ወልዲ ሓጢኣት ከም ዝበዝሕ ምስ ረኣየ ካብ ሰማይ ወረደ ናብ ማህፀን ቅድስቲ ድንግል ማርያም ከዓ ሓደረ ብዘይ ምርመርን ብዘይ ንገርን ምስጢር ከዓ ካብኣ ስጋ ፈጢሩ ተዋሃደ ኣብ ማህፀና ድማ 9 ወርሒ ገበረ ካብኣ ስጋ ዝፈጠረ ድማ ባዕሉ እዩ ሰብ ንምዃን ኣብ ማህፀን ድንግል ሓደረ ኣብ ኣይኮነን ሓደ እኳ ኣብ ወልድና ብምዃን ይልወጥ እዩ ከይብል እንታይ ደኣ ብፍቓድ ኣቦኡን ብስምረት መንፈስ ቅዱስን ኣብ ማህፀን ድንግል ዝሓደረ ባዕሉ ወልዲ እዩ ከመይ ስምረት ስሉስ ቅዱስ ሓንቲ እያ ካብ ፈጣሪነት ንኽፈልዮ ኣብ ፈጠሮ ኣይበሃልን እዩ እንታይ ደኣ ንሱ ኮይኑ እዩ ስጋን ነፍስን ተዋሂዱ ሰብ ዝኾነ ሓጢኣት ብዘይብላ ስጋ መከራ ተዓገሰ ካብ ሰማይ ምስኡ ስጋ ኣይወረደን
ታይዳ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ወላዲተ ኣምላኽ ስጋ ወሰደ ግና ካብ ብኡ ደኣ ተዋሃደ ብዘይ ምፍላይን ብዘይ ምልዋጥን ብዘይ ምድብላቕን ከዓ ምስኡ ሓደ ገበሮ ብኣኣ ንኣምን ሃይማኖት እዚኣ እያ ብተምሳል ወይ ብምትሃት ኣይተወልደን እንታይ ደኣ ብሓቀኛ ህላውየ ንሱ ሓደ እግዚኣብሔርን ሰብን እዩ ንሱ ኣማኒኤል ስለ ዝኾነ ድማ ዘቕረብሉ በልዐን ሰተየን ድሕሪ እዚ ንእግዚኣብሔር ኣቦኡ ቅቡል መስዋእቲ ክኸውን ምእንታና ብፍቓዱ ኣብ ዕፀ መስቀል ደየበ ኣብ ዕፀ መስቀል ተሸንከረ ብተዋህዶ እግዚኣብሔርን ሰብን እንከሎ ብኩናት ጎኑ ተወግአ ሓደ እዩ ክልተ ኣይኮነን ብመለኮቱ መዋቲ ይኮነን ብስጋ ገና መዋቲ እዩ ዘይመውትን መዋትን ሓደ ኣካል ብምዃን ሓደ ኮኑ ከምቲ ስርዓት ምስጢር ተዋህዶኡ ካብ ጎኑ ደምን ማይን ወፀ እዚ ዝተገብረ መለኮት ከም ዝተፈልዮ ብስጋ ጥራይ ኣይኮነን ከቶ ኣይኮነን እንታይ ደኣ መለኮት ብፍቓዱ መከራ ስጋ ተቐበለ ከመይ ብኩሉ ግብሪ ብተዋህዶ ሓደ ኮይኑ እዩ ዝነብር ክልቲኡ ህላውየ ንሓደ ሕዱ ብተዋህዶ ሓደ ምስኮነ ኣይፈላለን እዩ ሰብ ዝኾነ እግዚኣብሔር ቃል ኩሉ ዝሰርሐ ብዝኾነ ነገር ኣይፈላለን እዩ ግብሪ መለኮት ዝመስል ተኣምራት ኣብ ምግባር ኮነ ግብሪ ስጋ ዝመስል መከራ ኣብ ምቕባል ኮነ ኣይፈላለዩን ንዘለኣለም ብተዋህዶ ፀኒዑ እዩ ዝነብር መለኮት ስለተፈልዮ ኣይሁድ ስጋ ጥራይ እዮም ዝሰቀሉ ከም ዝበሉ ከም እኒ ፎጢኖስን ሰባልዮስን ኣይንስሓት መለኮት ከም ዝፈርሐን ከም ዝሰንበደን ገይሮም ነዚ ተዛረቡ ፀርፍን ትዕቢትን ዝመልኣ ብሓሰት ዘረብኦም ድማ ንእግዚኣብሔር ይዕበይሉ ኣለዉ ንሕና ገና ከምዚ ዝበለ ፀርፊ ኣይንዛረብን ኢና እንታይ ደኣ እቲ ስጋ ዘይብሉ መለኮት ስጋን ነፍስን ከም ተዋሃደ ንኣምን እቲ ብህላዊኡ ዘይሓምም ብስጋኡ መከራ ተቐበለ እቲ ደም ዘይብሉ ከምቶም ኩሎም ብስጋ ተወልዱ ህፃናት ብዘይ ርስሓት ደም ድንግል ተሳተፈ ቅዱስ ሐዋርያ ጳውሎስ ከም ዝበሎ ምእንቲ ዝንሕዋቱ ብኩሉ ግብሪ ክመስሎም ከም ምስጢር ተዋህዶኡ መድሃኒትና ዝኾነ ብሞቱ ነቶም ንብዙሕ መዋእል ኣብ ትሕቲ ስልጣን ሞት ዝነበሩ ከድሕን ተገብኦ ኦ ንጉስ እግዚኣብሔር ምእንታና መከራት ተቐበለን ከም ዝሞተን ክሰምዕ ከለኻ ኣይትጠራጠር ንውግዘትካ ዘብቅዕ ብልሳኖምን ብሕልንኦምን ከየስሕቱኻ ነቶም ዓላውያን ሸለል ኣይትበሎም ንሕና ግና እግዚኣብሔር ቃል ብመለኮቱ መከራ ተቐበለ ሞተ ተቐብረ ከቶ ኣይንብልን ኢና ንሕናስ ንሱ ሞት የብሉን ከመይ እቲ ዝሞተ ካብ ሞት ተንስኡ እዩ ኣብ ሳልሳይ መዓልቱን ብምትንስኡን በቲ መድሓኒትና ዝኾነ ሞቱ ካብ ምውታት ምስ ተንስአን ንዓና ትንሳኤ ሃበና ኢና እንብል ጎይታ ሓያላት ክኸውን ከሎ እቲ ኩሉ ዝኽእል እንተዘይተንስኡ ህላዊ ይኮነን ትንሳኤ እውን ሓሶት እዩ ትንሳኤ ሓሰት እንተኮይኑ ድማ እምነትና ከንቱ እዩ ማለት እዩ ስለዚ ንኣይሁድ ክንመስሎም ኢና ማለት እዩ ግና ከሰብ ብምዃኑ ብስጋኡ እንተዘይመውሲ ኣብ ልዕሊ ሞት ስልጣን ዘለዎ ኣምላኽ ኮይኑ ንሞት ኣይመጥፍኦን መፅሓፍ ዕዳ ኣዳም እውን ኣይምተደምሰሰን ነበረ ቃል ህይወት የስማዓልና ኣቦና ያዕቆብ ኣቦና ያዕቆብ ሚቲኹም ዘለኹም እሺ ኣቦና የቕረታ መልእኽቲ ጳውሎስ ናብ ቆሎሴ ምዕራፍ 2 ቁፅሪ 14 ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ እተፃሕፈ ፅሕፈት ዕዳ ደምሲሱኻ ንኡ ኣብ መስቀል ሸንኪሩ ካብ ማእኸል ኣርሓቆ ክብረት ይሃበልና ኣቦና አሜን አሜን ቃል ህይወት የስማዓልና ሓብትና ረዘነት መዝሙር ዳዊት 102 ቁፅሪ 27 ሓብትና ኣብርሀት ዕብራውያን 13 ቁፅሪ 8 ኣብ ጥቕሲ 25 ማለት እዩ
نباب قدري عسرة أبونا بملأك سلام ونقوس داقن بسلس قدسنا نعمن كما علاويان بعورت لبهم كم زئيم زبو ቅድስት ድንግል ማርያም ንእግዚአብሔር ቃል ብስጋ ምስ ወለደቶ ስላሴ ኣርባዕተ ኮነ እዮም ዝብሉ ንሕና ግና ከቶ ከምዚ ኣይንብልን ኢና እንታይ ደኣ ስላሴ ማለት ሰለስተ እዩ ሓደ ከዓ ሓደ እዩ እዚ እውን ዘይፍለ ናይ መለኮት ዓብዪ ብርሃን እዩ እቲ ኣርባዕተ ኣካል ዝብል ኣብ ልዕሊ መለኮት ዝውስኽ ነቲ ዘይፍለ ሓደ ክልተ ክገብሮ ክግደድ እዩ ከመይ መለኮት ኣብ ማህፀን ድንግል ማርያም ወላዲተ ኣምላኽ ምስ ስጋ ተዋሂዱ ሰብ ኮነ ብዘይ ምርመር ተዋህዶ ከዓ ናብ ሰማይ ዓረገ ኣብ የማን ኣቦኡ ድማ ተቐመጠ ዳግም ኣብ ህያዋንን ሙታንን ክፈርድ ክመፅእ እዩ ሓዋርያዊት እምነት እዚኣ እያ ቅንዕትን ፅንዕትን ካብ ክሕደት ዓላውያን ርሕቕትን ሓንቲ ሃይማኖት እዚኣ እያ ሓጢኣት ንምስስራይ ሓንቲ ጥምቀት ከምዚ ንኣምን ከመይ ኣብን ወልድን መንፈስ ቅዱስን ብዘይ ምፍላይ ሓደ መለኮት እዩ ብዘይ በኦም ዝተፈጥረ ከቶ ሓደ ነገር እውን የልቦን ንዘለዓለም ሓደ ህላዌ ሓደ መለኮት ሰለስተ ኣካላት ሓደ እዮም ኣይጥቕለሉን ወይ ኣይደባለቁን ወይ እቲ ሓደ በቲ ካልኣዩ ሕቡእ ኣይኮነን እቲ እንታይ ደኣ ሰለስተ ኣካላት ንዘለዓለም በብናቶም ፀኒዖም እዮም ዝነብሩ ነፍሲ ወከፍ ኣካል ከዓ ኣብ ህላዊኡ ፀኒዑ እዩ ዝነብር ኣቦታትና ሃዋርያት ብቐኖና ከም ዝወሰኑልና ስርዓት ሓንቲ ቅድስት ቤተ ክርስቲያን ቅንዕቲ ሃይማኖት እዚኣ እያ ከምዚ ንኣምን ከምዚ እውን ንምህር ርኩስ ክሕደት ዝኾነ ሃይማኖት ዓላውያን ኣይንቕበልን በቲ ሰብ ዝኾነ ከዓ ከም እንኣምን ፈለጥና ንሱ ካብ ኣብ ከም ተወልደ ምስቲ ካብ ድንግል ዝወሰዶ ምስጋኡ ሓደ ዝኾነ ነፍስን ልቦናን ኣለዎ እትዛረብ ለባዊት ነፍሲ ዘላቶ ከመይ ካብ ድንግል ማርያም ስጋ ጥራይ ተዋህደን ኣብኡ ዝሓድረሉ ግዜ ወይ ከዓ ዝፍለየሉ ግዜ ከቶ የልቦን እንታይ ደኣ ንዘለኣለም ዓለም ብሓድነት ብዘይ ምፍላይ ብዘይ ፍፃሜ ፀኒዑ እዩ ዝነብር ቃል ካብቲ ብተዋህዶ ምስኡ ሓደ ዝኾነ ስጋኡ ኣይፍለን እዩ ካብኡ ክርሕቕ ከዓ ከቶ ፍፃሜ የብሉን እንታይ ደኣ ብዘይ ምፍላይ ወይ ብዘይ ፍፃሜ ብዘይ ምልዋጥ ብህላዊኡ ተዋሂዱ ሓደ ኮይኑ እዩ ዝነብር ተዋህዶኡ ናይ ህላዌ ስለ ዝኾነ ድማ ሓደ እዩ እምበር ክልተ ኣይኮነን ንሱ ብረቂቕ ህላዊኡ ኣምላኽ እዩ ባህርየ ስጋ ስለ ዝተዋሃደ ከዓ ሰብ እዩ እዘን ክልተ ልደት ኣለዎ ቀዳማይ ቅድሚ ዓለም ካብ ኣብ ብዘይ ኣደ ረቂቕ ልደት ካልኣይ ድማ ካብ ቅድስቲ ድንግል ማርያም ብዘይ ኣቦ እዚ ከዓ ንሱ እቲ ሓደ በይኑ እዩ ሰብ ቅድሚ ምዃኑ ንሱ እዩ ዳግም ስጋን ነፍስን ዝተዋሃደ እውን ንሱ እዩ ሓንቲ እኳ ኣይወሰኸን እምበኣር ሕጂ ጎይታና ኢየሱስ ክርስቶስ ሓደ እዩ ቃል ህይወት የስማዕና መዝሙር ዳዊት 102 ቁጥሪ 27 ንስኻ ግና ከም ቀደምካ ኢኻ ዓመታትካ እውን ከቶ ኣይውዳእን አሜን ቃል ህይወት የስማዕና እሺ ዕብራውያን ምዕራፍ 13 ቁጥሪ 8 ኢየሱስ ክርስቶስ ትማልን ሎምን ንዘለዓለም ንሱ እዩ ቃል ህይወት የስማዕልና ሓብትና ሙሉ ወንጌል ማቴዎስ ምዕራፍ 16 ካብ 13 ክሳብ 16 ንባብ ቁፅሪ 26 ኣቦና ብመልኣከ ሰላም ናባኹም ሓደ ኣካልን ሓደ ህላውያን ሓደ ግብርን ከም ዘሎ ንኣምን መለኮት ንሰብነት ናብኡ ኣይሰሓቦን ሰብነት ድማ ከም መንግስቲ ክኾኖ ኣየገደዶን ስለ ንፅህናኡ ከዓ ከም ነብይ ማሕደር ኣይኮኖን እንታይ ደኣ ቃል ብፍቓዱ ካብ ቅድስቲ ድንግል ማርያም ወላዲተ ኣምላኽ ስጋን ነፍስን ወሰደ ብኡ ሰላም ምንቲ ክገብር ድማ ንክልቲኡ ብተዋህዶ ሓደ ፍፅም ሰብ ገበሮ ሚእቲ ዘለኻ ሓብትና ሙሉ
راي حتى أكوان سنة سوري وانجيل ماتيوس 16 كاب 13 حساب 16 ماتيوس 16 كاب 13 حساب 16 يسوس ናብ ምድሪ ቂሳርያ ናይ ፊልጵስ ምስ መፀ ንደቀ መዛሙርቱ ሰባት ንወዲ ሰብ መን ይብልዎ ኢሉ ሓተቶም። እሳቶም ከዓ ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ገሊኦም እውን ኤርምያስ ወይስ ሓደ ካብ ነቢያት ዝብሉ ኣለው ኢሉ መለስሉ። ንሱ ከዓ ንስኻትኩም ከ መን ትብሉኒ ኣለኹም በሎም። ስምዖን ጴጥሮስ ንስኻ ክርስቶስ ወዲ ሕያው ኣምላኽ ኢኻ ኢሉ መለሰሉ። እግዚአብሔር ተመስገነ ይኹን። ምስጋና ይኹን። አሜን። ዝተረፈ ንባባት ኣቦና ብመልአከ ሰላም ካብ ቁፅሪ 27 ክሳብ ፍጻሜ ናይቲ ምዕራፍ ሓደ 27 ካብ ህላውያት ሓደ ነቲ ኸላእዩ ከም ኣገልጋሊ ልኡኽ ኣይኮነን፣ ከመይ ንሳቶም ተምሳል ወይ ጽላሎት ኣይኮኑን። እንታይ ደኣ ክልቲኡ ህላውየ ብተዋህዶ ብዘይምልዋጥ ብዘይምፍላይ ጽኑዕ እዩ። ሞት ኣብ ምቕባል ግዜ ከይልወጥ ኣይተደባለቐን። እንታይ ደኣ እቲ ንሕማምን ንሞትን ዝስዕር ቃል ምስቲ ብሕማምን ብሞትን ተሰዓረ ስጋ ብዘይምትሕዋስ ተዋሃደ። ምስኡ ኣብ ሓደ ህላዌ ክማዕራረዮ እቲ ሰዓሪ ከዓ ንሞቱ ክረግፅ ሰዓረ ኣምላክ ገበሮ። ሓደ ኣካል ሓደ ወልዲ እግዚኣብሔር ጎይታና ኢየሱስ ክርስቶስ ፍጹም እዩ፣ ምልዋጥ ጉድለት የብሉን። ተምሳል ካብ ምዃን፣ ካብ ምፍልላይ፣ ካብ ምትሕውዋስ፣ ካብ ምልዋጥ ካብ ዝኩሉ ርሑቕ እዩ። መለኮት ብዘይተዋህዶ ኣብ ስጋ ዝሓደረ ኣይኮነን። ህላውየ ስጋ ከዓ ብመለኮት ኣይጠፍእን እዩ። እንታይ ደኣ ነብሲ ወከፍ ካብ ህላዊኡ ብዘይምልዋጥ ኣብ ህላዊኦም ጽኑዓት እዮም። ናይቲ ዘይመውት ህላውየ ምስ ብህላውየ ዝመውት ሓደ ኮነ። እቲ ንኩሉ ፍጥረት ስጋ ዝምግብ ምስ ዝጸምእን ሓደ ኮነ። እቲ ብህላዊኡ ዘይልወጥ ምስ ዝልወጥ ሓደ ኮነ። ቁስሊ መግረፍቲ ተቐበለ። ብቐዊምን መገዲ ብምኻድን ዝመፀ ድኻም፣ መስቀል ብምጻር ዝመፀ መከራ ስጋ ኣብ ዕፀ መስቀል ተሰቂሉ ከሎ ካብ ፅምት ተላዕለ ድርቀት ጎረሮ ጓህ ነፍሲ ክሳዕ ሞት ብኢድ ወተሃደር ጎኑ ተወግኦ ምንጪ ህይወት ዝኾነ ደምን ማይን ብምውሓዙ ቃል ብስጋ ድሕሪ ሞቱ ነዚ ኩሉ መከራ ተቐበለ። ተምሳል ኣይኮነን። እንታይ ደኣ ኣብ ሓደ ኣካል ምስኡ ሓደ እዩ። ሓደ ገጽ ኮይኑ ዝተዋህዶ ድማ ብድሕሪ ተዋህዶ ምፍልላይ የብሉን። ክልተ ህላውየ ክልተ ኣካል ክልተ ምግባር ኣይባህልን እዩ። ከምቲ ምድብላቕ ንቅዱስ ምስጢር ዘጥፍእ ክልተ ሰብ ከዓ ብክልተ ህላውየ ዘሎ ምስጢረ ተዋህዶ እዩ ዘጥፍእ እምበኣር ሕጂ ካብ ቃል ኩሉ ዝኽሪ ክልተ ኩሉ ተምሳል እምበኣር ሕጂ ካብ ቃል ኩሉ ዝኽሪ ክልተ ኩሉ ተምሳል ኩሉ ምፍልላይ ኩሉ ምልዋጥ ዝኽሪ ተምሳልን ለውጥን ክሕደት እቲ ርኩስ ኣውጣቺ እዩ እሞ ካባና ይርሓብ። ንሕና ግና ብሓደ ክርስቶስ ሓጢኣት ዘይብላዕ ብቅድስ ሕማማቱ ንኣምን። ንሱ ድማ ንኣብ ወዱን ፍቁሩን እዩ። ምስ መንፈስ ቅዱስ ኣብ ሓደ ህላውየ ስላሴ ማዕረ እዮም። ወልዲ ብህላዊኡ ሞዋቲ ስጋ መከራ እንተተቐበለውን ብዛዕባ ኩሉ ንመለኮት ዝግባእ ንስጋ ዝግባእ ኩሉ እውን እዚ ሓደ ክርስቶስ በይኑ ምእንታና ብፍቃዱ ተቐበሎ እዩ ኢና እንብል። እዚ ዝድነቕ ልዑልን እቲ ሓማሚ ትሑትን ብሓድነት እዚ ሓደ ንበይኑ እዩ። ስጋ መከራ ተዓገሰ መለኮት ምውታት ኣተንሰ ከምቲ ጽሑፍ ከዓ ንስኻስ ኩሉ ሰዓት ንስኻ ኢኻ ዝበሎ እዩ። ንሱ ሓደ በይኑ እዩ፣ ክልተ ኣይኮነን። ብስጋ ሞተ ብመለኮቱ ከዓ ንሞት ሰዓሮ፣ ተንስኡ ድማ ናይ ዘለኣለም ዓወት ሃበና። ሽንካር ሞት ሰበረ፣
እፀ ህይወት ከኣሃበና ንሳውን ቅድስቲ ትንሣኤ እያ ጎይታና ኢየሱስ ክርስቶስ ነቲ ሕያዋይ ኣቦኡን ንመሕወይ መንፈስ ቅዱስን ካብ ሕጂ ክሳዕ ዘለዓለም ዓለም ምስጋና ይኹን አሜን አሜን አሜን። ቃለ ህይወት ይስማዓልና አጀሚሩ በሰላም ከዓ ዘፈጸመና ልዑለ ባህሪ ፈጣሪና አምላከ ቅዱሳን ናይ ባህር ምስጋና ብፅሓዮ ቶም ጊዜኹምን ስራሕኩምን ዕረፍትኹምን ኣወሃሂድኩም ብኣንቃድዎን ብጥብኣትን ትከታተልዎ ዘለኹም ከዓ ትብሕቡእ ዝርኢ እግዚኣብሔር ሴተ ጻድቃን ኣስበትውታ ንኽፈልኩም ሕጂ ናይ መዝሙር ግዜና ኣኺሉሎ ሎሚ በመዝሙር ንእግዚኣብሔር ከነመስግኖ ውዕለቱ ክንነግር ክንምሕፀኖ ከነምልኾ ተብሎ ሕራይ ሃብትና ሙሉእ እሺ ክፍትል ከም መዝሙር ሄቐየ ዘለኹ ጎብራራይ ክፍትል ምስቶም መላእኽቲ ሓቢረ ክዝምር ገጽካ እናረኣኹ ምሳኻ ክነብር ንብዓተይ ክደርስ ኣጆኻ ክትብለኒ ዘዳለኸለይ ቤት ንኽተውርሰኒ ትብል መዝሙር ብሽም ኣብን ወልደ መንፈስ ቅዱስን ክዘምር ክፍትን እየ ምስቶም መላእኽቲ ሓቢረ ክዝምር ገጽካ እናረኣኹ ምሳኻ ክነብር ንብዓተይ ክደርስ ኣጆኺ ትብለኒ ዘላለኻለይ ቤት ንኽተውርሰኒ ዘይትልወጥ ጎይታ ኢየሱስ መድሓኒየይ ኣይትጋደፈኒ ንሙሉ ህይወተይ ከም ሓጢአተይ እኳ ዘይትፈድየኒ ከም ቃልካ ክነብር ጎይታይ ሓግዘኒ ምስቶም መላእኽቲ ሓቢረ ክዝምር ገጽካ እናረኣኹ ምሳኻ ክነብር ንብዓተይ ክደርስ ኣጆኺ ትብለኒ ዘዳለኻለይ ቤት ንኽተውርሰኒ መሓርን ርህሩህን ፈቃሪ ኢየሱሰይ ኣነ ድኹም እየ ረኣያ ህይወተይ ሓጢአተኛ እየ ፀዊዕኻኒ ኢኻ መንደለኒ እዩ ጎይታይ ብዘይካኻ ምስቶም መላእኽቲ ሓቢረ ክዝምር ገጽካ እናረኣኹ ምሳኻ ክነብር ንብዓተይ ክደርስ ኣጆኺ ትብለኒ ዘዳለኻለይ ቤት ንኽተውርሰኒ ኣብቲ ላዕላይ ሰማይ ክነብር ምሳኻ ሃረርታዮ ጎይታይ ክነብር ምሳኻ ምስቶም መላእኽትኻ ብሓጎስ ክነብር ኣሚነ ኣለኹ ትምኒተይ ክትፍጽም ምስቶም መላእኽቲ ሓቢረ ክዝምር ገጽካ እናረኣኹ ምሳኻ ክነብር ንብዓተይ ክደርስ ኣጆኺ ትብለኒ ዘዳለኻለይ ቤት ንኽተውርሰኒ ንዓኻ ክመስል ጸጋኻ ኣልብሰኒ ከናፈረይ ቅባ ትብዓት እውን ሃበኒ ሓንቲ እኳ ኣይፈልጥን ጎይታይ ብዘይካኻ ኩሉ ድልየት ልበይ እህቦ ንዓኻ
مستم ملاختي حبيري خزمر كزكانا راخو مساخاخ نبر مساخاخ نبر نبعاتي كدرس أجوخي تبلني زدالو خلي بيت نختورسني أمين سلام مزمور እግዚአብሔር ተመስገነ ይሁን ተዋበና እድልካ እግዚአብሔር ያበልህ አሜን ወዲያ ዝማሬ መላእክት የስማዓልና አተናመሉ ናይ ባህቲ ምስቶም መላእክቲ ሓቢረ ክዝምር ዘዳለኻለይ ቤት ዝብል ብዛዕባ ሰማያዊ ህይወት እግዚአብሔር ድኹማት እኳ ክንስና ነታ መዝሙር ብትክክል ገይረ ይሓስክዋን ቅሬታ ብሓፈሻ ግን ምስቶም መላእክቲ ሓቢረ ክዝምር ውርሻ ሰማያዊ ውርሻ ከም ዘለና እዚ መሬት ብሓባር ንዝምሮ ዘለዓለማዊ መዝሙር ከም ዘሰጋግረና ዝብል ናይ ሩት መዝሙር ስለ ቃላቱ እግዚአብሔር አንብባዶ አቡና ታ መዝሙር انت الكحتنم أبيت አንብባዶ ታ መዝሙር هره يصبق ዘይትልወጥ ጎይታ ኢየሱስ መድሓኒዬ ኣይትጋደፈኒ ንምሉእ ህይወተይ ከም ሓጢአተይ እኳ ዘይትፈድየኒ ከም ቃልካ ክነብር ጎይታ ይሓግዘኒ መሓርን ርህሩህን ፈቃሪ ኢየሱሰይ ኣነ ድኹም እየ ረኣያ ህይወተይ ሓጢአተኛ እየ ፀዊዕኻኒ ኢኻ መንደሎኒ እዩ ጎይታይ ብዘይካኻ ኣብቲ ላዕላይ ሰማይ ክነብር ምሳኻ ሃረርታይ ጎይታይ ክነብር ምሳኻ ምስቶም መላእኽትኻ ብሓጎስ ክነብር ኣሚነ ኣለኹ ትምኒተይ ክፍፅም ንዓኻ ክመስል ፀጋኻ ኣልብሰኒ ከናፍረይ ቅብኣት ብሕኣት እውን ሃበኒ ሓንቲ እኳ ይፈልጥን ጎይታይ ብዘይካኻ ኩሉ ዴት ልበይ እህቦ ንዓኻ ምስቶም መላእኽቲ ሓቢረ ክዝምር ገጽካ እናረኣኹ ምሳኻ ክነብር ንብዓተይ ክደርስ ኣጆኺ ክትብለኒ ዘዳለኻለይ ቤት ክንኸተውርሰኒ ቃል ህይወት ተኣዝማች እስክድገምያ ምስቶም መላእኽቲ ሓቢረ ክዝምር ገጽካ እናረኣኹ ገጽካ እናረኣኹ ምሳኻ ክነብር ንብዓተይ ክደርስ ኣጆኻ ትብለኒ ዘዳለኻለይ ቤት ክንኸተውርሰኒ أجوخ تبلني زدالخالي بيت نختور السنة سلقالات እግዚአብሔር ተመስገነ ይሁን الرأي ኣብዚ كل ጊዜ ንብሎ መዝሙርና እቲ ንብሎ ነገር ክንፈልጦ ጽቡቕ ጌርና ናይቲ ንብሎ ነገር ምንጪ ከዓ ኣብ ቃል ኣምላኽ ከነረጋግጽ ምክንያቱ مسكال እግዚአብሔር ዘይሳነው ያንጻር እግዚአብሔር ዝኾነ ዋላ ኣብ ቤተ ክርስቲያን ተለውን ከይተረፈ ናይ ቤተ ክርስቲያን ኣይኮነን ኢሎም ኣቦታት ስለዚ እዚ መዝሙር ከነዓይ እንታይ እዩ ምስቶም መላእኽቲ ሓቢረ ክዝምር ሕራይ እስኪ መዝሙርና ምስቃል እግዚአብሔር እናተሓሓዝና ኣነ እዚ ኣስተንቲነ ንብሎ الرأي مزمورنا مسقال እግዚአብሔርና ተሐዘስኪ كنت ساعات غير سمعتني الرأي حبتنا بره مزمور داوود 4:3 مزمور داوود 4:3 الرأي برهان كان حق خان لأخ نساتن يمرحاني ناب قدستي كرن كان ناب محدر خان يبصحاني امين قال هو تسمع لنا حتى نبرهت الرأي كالوت
وانا خفتن دو الراي رزنت حبتي مزمور داويت معرف 38 سي حتى قطرة الشعاتة مستا رسيعياتا مزمور كستاجيرا قطرة الشعاتة سي قويتاي كله حررتا أبقدميخا أيو تاي تسورة كان أنت قطر 11 فتوتي أعرختين كابسقاي يرحقو أزماديك أبرحق دو يبلو زابهراي تلوت اسخاقناي تلوت ان تبل تقسنيراتا مساعد خيب كينا تسمعاتن الهوة تسمع لنا عبتنا رزنة سلغالات وزاهر استمسقنا يخون أخفتن دوب وانا الراي مزمور داود 4 فقد 4 أو 4 شعو نام سو أملاخ دستاين حق تحقواساين كأتيو وأملاخ أملاخي ببقنا 5 جنكاي وربط مساسل يهلي الهوة بحكي زابير مسكن هو سلغالات وزابير استمسقنا يخون أنا خبرين أملاخ أخون أب لوقاس معرف كلته كاب قطري شومنت خساب 14 أتي دنك زخون السرارة حق زابير مستوى ملاختي حبيرة خزمر تبلقال أبا نعا أنداستنتم كخلو خيانة تنكالوت كحزن زي كالكو أبا قرب تأش مخينة دخامي قريتها قبرلي مستوى ملاختي كمي قري يوسف مس ملاختي مستوى سماويان خزمر زخيل نزخ زمر زخيل كنتاي بقعات زلو أيو إلا توم مس ملاختي ززمرو مستيرة ملاخت زرأيو بزهات عبيتي كم مع النبي إساس أب كترة الشعات تخم هسكيل أب كترة حدا كمون أب دانيال كترة الشعات معرفة الشعات رأي يوحنس كبر بعته جميل نزغل رياتي أزيو زدق نقن زقر من جنتي حبرت واسوتن ملاختن أبلدت قويتاز نبره سلازيس እግዚአብሔር بعبيت هنا بنعشو بمهرات هنا بزيت مهرو أسرار دنك سلا زهنا إذا حبرتنا يزوم ملاختن قاسوتنا بلدت قويتا نع أستنتينا مو كاب شومنتا لوقاس معرف شومنتا كاب حدا 17 كاب معرف شومنتا معرف كلتا قطري شومنتا 17 15 خنبو بقى أبتا مدرتي بليتي مالهم كحلو أمرور زحدرو قاسوت نبرو ملاخ እግዚአብሔር ከአብ ጥቆም ደው በለ ክብር እግዚአብሔር ኣብ ዝሪኦም ኣብረኸ ብዙሕ ፍርሃት ከኣፈርሁ እቲ መልኣኽ ድማ እንሆ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ ንሱ ከዓ ክርስቶስ ጎይታ እዩ ንኩሉ ህዝቢ ዝኸውን ዓበ ሓጎስ ኣበስረኩም ኣለኹ እሞ ኣይትፍርሑ ምልክት ድማ እዚ ይኹንኩም ኣብ መብልዕ ማል ብዓለባት ተጠቕለለ ሕፃን ደቂሱ ክትረኽቡ ኢኹም በሎም ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተፀምቢሮም كبرنا أملاخ أبلع علي سلام كأمدري أمونغوتهم سمرت أملاخ زلوهم النابلو بأملاخ أمسجنوين سلغالايتو እግዚአብሔር ዝተመስገነ ይሁን هراي مستمل أختي حبيرة خزمر هراي كالوت مزمزمرنا مزمل أختي حبيرة خزمر أبزبل أبز حبتنا ملوخ زمر لنا سنحت أستنتنو خاب قال እግዚአብሔር تلنا أخذكم قدمي أخذ هراي እግዚአብሔርنا حبتنا تا تكست انتلها كتسدلنا أخي وهي كالوت كل زلكن سمعهما بتعمي نياملخو ناي نسحا ناي مبصعا ناي بهجي مزموري እግዚአብሔር مستم حريات ملأخته يصبرنا مسኦም كنزمر مسኦም كنحبر فقد أملاخي سلازي اتوم دحر لنا زاتنا لومي ሃይማኖት አበው ናይ ቅዱስ ቴዎዶሲዮስ معرف 83 ካብ 37 ክሳብ ፍጻሜ ከምውን معرف 84 ናይ ቅዱስ ሳዊሮስ
ሊቀ ጳጳሳት ናብቲ አንስታስዮ ዝተባህለ ንጉስ ዝለኣኾ መልእኽቲ ናይ ቅዱስ ሳዊሮስ ኢና ቅዱስ ሳዊሮስ ንሰለስቲአን ጉባኤታት ጉባኤ ንቅያ ጉባኤ ቁስጥንጥንያ ጉባኤ ኤፌሶን ኣብኡ ዝተወሰነ ውሳኔን ኣቦታትና ብቃል እግዚአብሔር ዘሰነይዎ ኣብኡ ዘጋጥም ዝነበረ ክሕደታት ከም በዓል ፎጢኖስን ሰባልዮስን ካልኦትን ብዙሓት ጠቂሱ እዞም በዓል ፎጢኖስ ሰባልዮስ ተባህሉ ታራ ሰብ ተሰቂሉ ብተምሳል እምበር ኣምላኽ ኣይነበረን ታራ ሰብ ተሰቂሉ ዝብሉ እዮም ካልኦት ከዓ መለኮት ከም ስጋ ተቐንዚዩ ደኺሙ ሓሚሙ መይቱ ዝብሉ እዚ ከዓ ዓብ ክሕደት ማለት እዩ ስለዚ እቲ ምዕራፍ 84 ብዛዕባተን ሰለስተ ጉባኤታት ድሒሩ ስለዝመፀ ብዛዕባ እምነት ናይቶም ሰለስተ ጉባኤታት እናጠቐሰ ዝነበረ ክሕደታት ዝሃቦ ምስክርነትን ለበዋ ወይ ከዓ ትምህርትን ተግሳፅን እዩ ነይሩ ስለዚ ካብዚ ናይ ሎሚ እዚኣ ኣንቢበ እዚኣ ተረዲኤ እዚኣ ኣስተንቲነ እንብሎ ወይ እውን ካብቲ ነቲ ቃል ኣቦታትና ሐዋርያት መሰረት ንምግባር ካብ መጽሓፍ ቅዱስ ነንብቦ ነበርና ንባባት ካብቲ ንባባት ናይ መጽሓፍ ቅዱስ ኩን እዚኣ ተረዲኤ እዚኣ ኣስተንቲነ ንብሎ እንተሎ ናባኹም ናብ ጉባኤ الراي لومي كان فقاد እግዚአብሔር ሃይማኖት አበው ምዕራፍ 83 ካብ ቁጥሪ 37 ክሳብ ምዕራፍ 84 ፍጻሜ ምዕራፍ ማለት 33 ምዕራፍ ቁጥርታት እዩ ዘለዎ ቶም ድሕሪልኩም ዝኣተኹም ነዚ ኢና ንርኢ ኣምሲናሞ ሎሚ እዚ ካብዚ ናይ ሃይማኖት አበው ካብ ናይ ኣቦታት እምነት እዚ ስተንቲነ ዝተረዲኤ ንብሎ ወይ ከዓ ካብቲ ንሞከስ ዝቀረበ ናይ መጽሐፍ ቅዱስ ጥቅስታት እዚኣ ኣስተንቲነ እዚኣ ተረዲኤ ንብሎ ወይ ከዓ እዚኣ ሓሳብዚ ኣይተረዳእንን ንብሎ እንተደኣ ሃልዩ እቲ ግዜ ናይ ጉባኤ እዩ ዳውደ ምህረት ከዓ ጉባኤ የወፍይ ኣለኹ ስለዚ ግዜና ንጠቐመሉ أنا مودعتا زنببنا يا نباب مننت قويتا إس كريستوس ولا ما أخل هواريات يزرار بسلز هراي حبتنا رزنة وانا مسودعكم سوناتي حتى ودي دهاني بدحراي كسبع سق سلز بالكم كساب تدالو إلى إمرك من لا سعدها حتى يسي أب نعرف 84 قطر 8 قطر 9 صقر دانا جيراناني ناي كالأي لدت دبلاسي أبا أنشتين مقلت انت تقولنا وصل خندي أرزنا تحبته نعرف 84 قطر 8 قطر 9 ناي كلتا لدت تدب ناي بيتانا متحنينا كلتا لدت على تلساي تردت من كلتا لدت كميلي هاليو እግዚአብሔር መስገን እግዚአብሔር ቃል ልደት ክልተ ልደት ከም ዘለዎ ከም ክነኣምን ይግባና እዩ ሓደ ቅድመ ዓለም ካብ ኣብ ብዘያደ ብዘይ ምርመር ልደት ከም ዝተወልደ እዚኣ ተቐዳሚት ማለት እዩ እግዚአብሔር ቃል ክልተ ልደት ከም ዘለዎ ከም ዝክነኣምን ይግባና ሓደ ቅድመ ዓለም ካብ ኣብ ብዘያደ ብዘይ ምርመር ልደት ከም ዝተወልደ ካልኣይ ብዳሕራይ ዘመን ካብ ቅድስት ድንግል ማርያም ብዘይ ኣቦ ብዘይ ዘርኢ ሰብኣይ ብዘይ ምርመርን ዘይንገርን ምስጢር ከም ዝተወልደ ንኣምን ግናኸ ቃል ስጋን ነፍስን ተዋሂዱ ሰብ ከም ዝኾነ ብዒንትና ከም ዝረኣናዮ ብእዳውና ከም ዝዳህሰስናዮ እውን ንፈልጥ ኢና ኣብ تشعته أب كم حدا خام ملاختي وي كم حدا خاب سرافيلين كروبيلين أي فطرون
እንታይ ደኣ ንሱ ንኣብ ካብ ህላዊኡ ተወልደ ካብ ኩሎም ስልጣናትን ኣጋእዝትን ካብ ኩሉ በዛ ዓለም ዝስመ ስምን በቲ ዝመጽእ ዓለም ድማ ልዑል እዩ ምስ ኣቦኡን መንፈስ ቅዱስን ከዓ ማዕረ እዩ ንሱ ብመለኮቱ ንዘለዓለም ዝነብር በይኑ ዝነብር እዩ ስለ ቃላቱ እግዚአብሔር ዝተመስገነ ይሁን ስለዚ ኣብተን ቀዳሞት ኣብ ቁጽሪ 8 እግዚአብሔር ቃል ክልተ ልደት ከም ዘለዎ ከም ዝናኣምን ክናምን ይግባአና እዩ ምስ በለ ሓደ ቅድመ ዓለም ካብ ኣብ ብዘይ ኣደ ብዘይ ምርመር ልደት ከም ዝተወልደ እዩ እዚ ክልተ ልደት ወልደ ኣብ በመለኮቱ ወልደ ማርያም በተስቢቱ ክልተ ልደት በተዋህደ ኸበረ ዝብል እቲ ካብ ቅድመ ዓለም ብዘይ ኣደ ካብ እግዚአብሔር ኣቦ መላዱ ልክዕ ከምዚ ጸዳል ብርሃን ፀሓይ ካብ ፀሓይ ክወጽእ ከሎ ልክዕ ከምኡ ዓይነት እዮም ቅዱሳን ኣቦታት ገሊጾሞ እቲ ብርሃን ካብቲ ፀሓይ ክፍለ ኣይክእልን እዩ እቲ ፀሓይ እቲ ብርሃን ዘይነበረሉ ግዜ ኣይነበረን እቲ ብርሃን ከዓ ቅድሚ እታ ፀሓይ ኣይነበረን ስለዚ ብብርሃኑ ብሙቐቱ ብኽበቡ ብንምሳሌ ገሊጾም ኣለዉ ማለት እዩ ስለዚ ቅድመ ዓለም ካብ ኣቦ ተወሊዱ እግዚአብሔር ወልደ እግዚአብሔር ወልደ ማርያም ወልደ ኣብ በመለኮቱ ወልደ ማርያም በተስቢቱ ቅድመ ዓለም ብዘይ ኣደ ካብ እግዚአብሔር ኣቦ ተወሊዱ መጨረሻን መወዳእታን ዘይብሉ ዘመናት ብል ከሎ ልክዕ ከምቲ ብርሃን ወይ ጨረርታ ናይ ፀሓይ ጭራ ናይ ፀሓይ ካብ ፀሓይ ዝወፅእ ካብ ፀሓይ ዘይፍለ ከምኡ እቲ ልደት ብዘይ ምርመር ብዘይ ኣደ ኢሉ ኣብ ምልኣት ዘበን ግን እቲ መጀመርታን መወዳእታን ዘይብሉ ልደት ክኸውን ከሎ ኣብ ምልኣት ዘበን ብዳሕራይ ዘመን ኢሉ ካብ ቅድስት ድንግል ማርያም ብዘይ ኣቦ ብዘይ ዘርኢ ሰብኣይ ብዘይ ምርመርን ዘይንገርን ምስጢር ከም ዝተወልደ ንኣምን እዩ ምክንያቱ ኣብ ግዜ ልደት እንታይ ኢና ንብል ኣማን ብኣማን መንክር ስብሃተ ልደቱ ብሕሊና ደቂ ሰባት ክግለጽ ዘይከኣል ካብ ሕጊ ተፈጥሮ ወፃኢ ዝኾነ ሓንቲ ጓል ኣንስተይቲ ድንግል እትኾይና ውላድ ክህልዋ ይክእልኒ እንተወሊዳ ከዓ ድንግል ክትከውን ኣይትኽእልን ኣደነት ምስ ድንግልና ዘለዓለማዊ ድንግልና ሓሊናን ድንግልና ነፍስን ናይ እግዚአብሔር ወልድ ከዓ ፍጹም ኣምላኽነት ፍጹም ተሰጋውነት ዝኾነ ብዘይ ምርመርን ብዘይ ንገርን ምስጢር ከም ዝተወልደ ንኣምን ግናኸ ቃል ስጋን ነፍስን ተዋሂዱ ሰብ ከም ዝኾነ ብዒንትና ከም ዝረኣናዮ ብእዳውና እውን ከም ዝዳሰስናዮ ንፈልጥ ኢና እቲ ናይ በዓል ፎጢኖስን ናይ በዓል ሰባልዮስን ዝነበረ ታራ ሰብ እዩ ተሰቂሉ እቲ ዝተሰቕለ ታራ ሰብ እዩ ንዝብል ታራ ሰብ እንተደኣ ኮይኑ ተሰቂሉ ከዓ ዓለም ብስቕለት እንድሕር ኮይና ትድሕን ብደም ፍጡራት ከዓ ክትድሕን ኣይትኽእልን እያ ፍጡር ከዓ ንዓለም ከድሕን ኣይክእልን እዚ ረቆም ስለ ዝነበረ ከዓ ብዙሓት ሊቃውንቲ ዝዕንቀፉ ነይሮም ነዚ ዕንቅፋት እዚ ንዕሪኦም ከዓ ቅዱሳን ኣቦታትና ብመሪሕነት መንፈስ ቅዱስ ንሓደ ኣርዮስ ንምርዳእ ካብ ኩሉ ዓለም ዝተዋፅኡ ዓለም ለኻዊ ጉባኤ ቤተክርስትያን ንብሎ ጉባኤ ንቅያ ንሽዱሽተ ወርሒ ዝኣክል ብጸሎትን ብጾምን ብምህልላን ብምኽርን ብንባባት ቅዱስ መጻሕፍትን ምስጢር ኣጠናቂቆም ነዚ መሰረት ዝገደፉልና እሞ ርቀቕ ዝበለ እዩ ምናልባት ገሊፀያ ኸውን ተስፋ ገብር ረዘነት ሓብተይ ኣቦና ሕጂ ተረዲኣትኒ ሕጂ ከምቲ ዝበልኩሞ ተረቂቕ ምስጢር እዩ ሳይ ጌርና ነይርሞ ተረዲኣትንላ ሕጂ ቃል ህይወት የስማዓልና ኣራይ ካልኦት ካልኦት ካብዚ ናይ ሎሚ ከምዚ ሓፍትና ረዘነት ዝሓተተውን ሕቶ ተሊና ወይ እዚ ኣስተንቲነ እንብሎ ፍትን ደኣነ ቦና ኣራይ ኣብረህበ ኣብቲያ ናይ 84 ቁፅሪ 39 ኣብኣ ወላ ቁፅሪ 3 ሕጂ ድሓንታ ከም ዘስተንተንክዋሲ ኣብ ምግላፅ ድኽም ኢለ የብለን ክትሕግዙንኹም ሕጂ ኣብኣስ ቃልን ስጋን ተዋሃሃደ
أجن أنا خدحني ليو قالن سجان توها هيدو جن ولا حنت تقولوا نجار كاي يلن إتي سجانا يتوها هيدو بر مس بحرنا تنهنا بحرها أي لبسن زين أمن أو أستنتينه يستنتنا أتنيه حاجتي يا قطر سلستون ناي سلستنت ناتا أنت أشميا أب قطري 25 جن كبلاب زانيا كم ببا كي حواوسو حراشي ኢየሱስ ክርስቶስ እንትማልን ሎምን ንዘለ ዓለም ንሱ እዩ أول أبتيع تقسم عليتي أبتيع ستيكا قال كابتيز توهده بتوهدو مسؤ حادة زخنة سوقو أيفلين إيو كاو زرح كاكتو في السامي يقولون انت هيدا بزي ملووات وي بزي في السامي بزي مفللاي وي بزي في السامي بزي ملووات بهلاوي توحيدو حادة كوينو إيو زنبر توحيدو ناي هلاوي سلازو هنا دما حادة إيو امبر كلته أيكونن نسو برقيق هلاويو أملاخ إيو بحري سغا سلازتوحده كأسب إيو إذن كلته لدت ألوو I think جاءت قليت أحجي قد قداماي تبالو ቅድሚ ዓለም ካብ ኣብ ዘይ ኣደ ረቂቕ ልደት ካልኣይ ድማ ካብ ቅድስቲ ድንግል ማርያም ብዘይ ኣቦ እዚ ከዓ ንሱ እቲ ሓደ በይኑ እዩ ሰብ ቅድሚ ምዃኑ ንሱ እዩ ዳግማይ ስጋን ነብስን ምስ ተዋሃደ እውን ንሱ እዩ ሓንቲ ከዓ ኣይወሰኸን እምበኣር ሕጂ ጎይታና ኢየሱስ ክርስቶስ ሓደ እዩ قرأت عديقمي مثلا حجة قلت واصعني حكم إذا أسلت صنع حكي أمبر صبغ الله نعاي زدقاقم زلو أبا بينن تقستاتين كا زلوا سلازي إتي كم تقدس تيودوسيوس من زغلصو أبوتات ناس غلصو وكله هج سب فسما زين بلهاتيات بهتيتا بجك هاتيات نتبهري السب كم زلوا لبيسوا فتصم سب نبلغ أزي مالتي بجك هاتيات لكع كم تسب باب نشتو زعبي كم تسب زتأمي كم تسب زحمم كم تسب زدكم كم تسب زموت بجك هاتيات وكله هج سب فسما زين بلهاتيات بهتي تعيل إزي وحدت كوهاد كله كما يلو توحيدو أبوتاتنا بتامس إرس قوية بتامس قبا هيمون تقمي تمالو تا هيمونت كا توحدو مالت تاي مالتو قالن سغان توحاده كما يلو توحيدو قدوس جبريل ملاخ مسيون دينا قدس دنگل مريم بدنگلنا خطنس بدنگلنا تولدي خمس بلا انا دنگلي از خما يلو خون الى مسحتتتو منفس قدس كوردكي حاللو الكصلكي تخابخ زولدكا قدس ورد املاح كبحالي نسخه ان حزبو كاب حاتياتهم كدحنومي نمنغستو خا موداتا يبلان سلازي اتي منفس قدس كوردكا حاللو الكصلكي كبلا خلو يخونني مسبلتو انا باري اغزابيري انو خم قالك يخون نا امتو لاغزيا كله مسبلتو مسمعو مقلطافو خمسمعن كمرأين كاب سغا وسيدو توهاهده من يتوهاهد زلو اتي ፍጹም ሰብን ፍጹም አምላኽን ስለዚህ ፍጹም አምላኽ ምስቲ ፍጹም ሰብ ክወሃሃድ ከሎ ካብ አምላኽነቱ ዝጎደሎ የብሉ እቲ ፍጹም ሰብ ነፍስን ስጋን ካብ ዲና ቅድስት ድንግል ማርያም ዝወሰደ ከዓ ምስ መለኮት ስለዝተወሃሃደ ካብቲ ባህርየ ተስበይቲ ካብቲ ባህርየ ሰብ በጀካ ኃጢአት ዝጎደሎ የለን ምክንያቱ አውጣችውን ጠቂስዎ ነይሩ ብዝናይሎ ምትምርትና አውጣኪ ማለት እቲ ክልተ ባህሪ ምስ ተባህለስ نخلت بحري كلا خلق الله خبل أتي بحري ملكوت نت بحري سب وحيتوي جنات نسو حساباتو مثلا تايلو حسابا لك عكمتي عما خوش أو أب
قلاي اتي حقيق زترف اتي بحريه سبات بت بحريه ملكوت حقيقي زبل حسابي امسيو نزخا جيغا مخانو بتخريستيان بزح غزي حاتيتاتو خملس جن ايكالن مالتي سلازي اتي بحريات سب بجكا حاتيات يل بجكا حاتيات كله اتي بحر سب زلبسه مس ملكوت سلاز توهاده كابت بحريات سب زغودول يلن بجكا حاتيات مالت ات ملكوت مسغا سلاز توهاده كابت بحريه ملكوت زتلوطه وي زغودول يلن عبز حلفه غزينا قدوس كيرلوس ني توهدو قالن سغان كجلص كله لكع كمتي حاصين نحون حوي مستحاصين كوهاهاد كله اتحوننتو ايطفنيل اتي حاصين بتحوي مسرسنه حبرنا يتحاصين مسلبسه اتحاصين بتي ماسا وي مودشا كوقع كله اتحوي كهرم ايكلني برهان صحاي اب غرب انت عليبو اتنا تغرب بفاس وي بمغاز كتقرص خلخا نت برهان كتنكفو ايتخلنيها እንዳበሉት ውህደት በተፈጥሮ በዝርዳ አናገሮም ገሊጾሞ ማለት ስለዚህ ቃልን ስጋን ተዋሃሂዶም ታናይ ዮሐንስ ከሞከስ ያው አቀሚጥዋ ዘሎ ምዕራፍ ይቅሬታ ምዕራፍ 15 عبد يوحنس حدا 14 تقال سغا خونه صغان حقن مليوخه ابانا حدره كبرتو خم كبر እግዚአብሔር حقي بموسى توهيبنا حقن صغان غنا بغويتا ኢየሱስ ክርስቶስ ኮነ ዝብል ስለዚህ ነዘን ወህደት ዜን ታተዋህዶ ንብል ዝገልጽ ዘለሞ እቲ ባህርየ መለኮት ምስቲ ፍጹም ሰብ ምስተዋሃደክ تبحرية ملكوت زي الوقت سلازهونا اي تلوتن تبحرية تسبيت خا بجك حاتيات مس بحرية ملكوت مستوحده كلتي توحدو ايو ابز حلفه غزيون اتي تفتاف طوفيلو نتا عين سور زحويه ملكوت توحدو كما ملكوت تفتاف يبلون ترى سبك اطفيلو عين تخفتر هيكلني سلازي اتنا تعور سب زحويه ملكوت توحدو تسبيتي الى ما بوتات قدس بيت كريستيان جليس امو مالت بريها تكون تسفى قبل ربرها حبتي هو بريها قالي وتسمعنا امين امين تاناي حراي كالوت كابزنا يلومي زي استنتينه زترديه نبلو خمون كابتنا يبوتا تغلالص ايخون كاب مصحف قدس زخونه حتو يريتون تلينا ناي قويتانان مدحينان يسوع كريستوس مننت كابتن تجمير ولا ابولي كيدان منيتنا عالم زدهن منيت تبجاوي اتنبيات صبي وزنبرو منين تاي بحرياتو بزح حزراره بنيرو مالت قويتا يسوع كريستوس كولد كله خا انه نغوس توليدو زبلتهم سبتبه مسمسو اب يروشلم اب هيرودسن نوزه خمزخونه ابز خدون توايزي قبرة تسبيت خسرح كله ترى سبيو ترى سدتنيا يلوم يحاسبوه قبر حيلي بملكوت خسرح كلها ببي الزيبولي اغان انت زوج بلو بزح غزي دك مزامرت خي ترفه نمن نسعب له نخفلطو حرر يبلو نيروم مال حجيتانا لو مشات مودعتا تقسنا اب معراف 84 قصر 20 شدشن قويتا إيسوع كريستوس ኢየሱስ ናብ ምድሪ ቂሳርያ ናብ ፊልጶስ መስመፀ ንደቀ መዛሙርቱ ሰባት ንወዲ ሰብ መን ይብሉ ወይሉ ሓተቶም ምክንያቱ ኣብ ልቢ ዘሎ ስለዝምርምር ስለዝፈልጥን ሰባት ንወዲ ሰብ መን ይብሉ ኢሊ ሓቶም ተኣብ ልቦም ዝነበረ ሕቶ እዩ ዝሓቶም ማለት ስለዚ ንሳቶም ከዓ በቲ ሰምዕዎን በቲ ተረድእዎን ገሊኦም ዮሐንስ መጥምቕ ካልኦት ድማ ኤልያስ ገሊኦምን ኤርምያስ ወይ ሓደ ካብ ነቢያት ዝብሉ ኣለዉ ኢሎም መለስሉ
ኢየሱስ ከዓ ንስኻትኩም ከመን ትብሉኒ ኣለኹም በሎም እቲ ዝበሃል ከም ዝሰምዑ ጽናሕና ከም ተረድኦም ገሊኦም ዮሐንስ መጥምቕ ይብሉ ገሊኦም ኤልያስ ይብሉ ገሊኦም ኤርምያስ ይብሉ ገለ ካልኦት ከዓ ኣጠቓሊሎም ሓደ ካብ ነቢያት ይብሉ ግን እቲ ሰባት ዝብሎ ይጽናሕ እሞ ንስኻትኩም ከመን ትብሉ መን ትብሉኒ መን እየ ኣነ መን ኢልኩም ኢኹም ትስዕቡኒ ዘለኹም ንምንታይ ኢልኩም ኢኹም ትስዕቡኒ ዘለኹም ኢሉ ነቲ ንስዕቦ ነቲ ነምልኾ ክንፈልጥ ምእንቲ ከመይ ዝበለ ኣምላኽ ኢና ነምልኽ ፈሊጥና ንክንርዳእ ማለት እዩ ሽዑ ጴጥሮስ ንስኻ ክርስቶስ ወዲ ሕያው ኣምላኽ ኢኻ ኢሉ መለሰሉ ኢየሱስ ከዓ መሊሱ በሎ ስምዖን ወዲ ዮና እዚ እቲ ኣብ ሰማይ ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ በሎ ንስኻ ክርስቶስ ወዲ ሕያው ኣምላኽ ኢኻ ኣብ ወንጌል ዮሐንስ ምዕራፍ 6 እውን ንስኻትኩም ከ ትኸዱ ዶ ትደልዩ ኢኹም ኢሉ ዝሓተተሉ ጎይታ ኢየሱስ ክርስቶስ ስጋይ ዝበልዐ ደመይ ሰተየ ናይ ዘለኣለም ህይወት ኣላቶ ስጋይ ዘይበልዐ ደመይ ዘይሰተየ እውን ናይ ዘለኣለም ህይወት የብሉን ኢሉ ምስ ኣወጀ ንሕና ብ5 ሕብስትን ብ2 ዓሳን ብ5 ጎጎን 2 ዓሳን ኣበርኪቱ ባሪኹ ከብላዓና ኢና ብዝተኣኪብና እምበር ስጋ ሰብ ከብላዓና ድዩ ኣብዛ ኣኪብና ኢሎም ካብ ደቀ መዛሙርቱ ከይተረፈ ብዙሓት ንድሕሪት ምስ ተመልሱ ንስኻትኩም ከ ክትከዱ ዶ ትደልዩ ኢሉ ዝሓቶም ሽዑ ጴጥሮስ ንስኻ ክርስቶስ ወዲ ሕያው ኣምላኽ ኢኻ ንሕናስ ክርስቶስ ወዲ ሕያው ኣምላኽ ምዃኑ ኣሚንናን ፈሊጥናን ኢና ስዒብናካ ካባኻ እሞ ናበይ ክንከይድ እዩ ዝብል ስለዚ መንነት ጎይታናን መድሓኒናን ኢየሱስ ክርስቶስ ምፍላጥ ብጣዕሚ ኣገዳሲ እዩ ከምቲ ኩሉ ግዜ ንሪኦ ብሃይማኖት ኣበው ብዛዕባ ናይ ስላሴ ሓድነትን ሰለስትነትን ብዛዕባ ናይ እግዚኣብሔር ወልዲ መለኮት ብዛዕባ ናይ እግዚኣብሔር ተስቢት ሓቀኛ ስጋ ሓቀኛ ሰብ ምልባሱ ብዛዕባ መድሓኒነቱ ብዛዕባ ተበጃዊነቱ ኩሉ እቲ ናይ ሃይማኖት ክርክር ወይ መናፍቅነት ዝበሃል ኣብዚ ዝተመርኮሰ እሞ ኣቦታትና ከዓ ነዚ ምፍላጥ ከም ክርስቲያን ተዋህዶ ኢልና ጥራይ ጠጠው ክንብል ዘይኮነስ እንታይ ተዋህዶ ስለምንታይ ተዋሂዱ መነመን ተዋሂዶም ግቡእ መልሲ ክንፈልጥን ፈሊጥና ከዓ ንደቅናን ንገዛናን ንህዝብናን ንበረኸት ክንከውን እዮም ቅዱሳን ኣቦታትና ቆርበት እናፈሓቁ ከምዚ ናይ ሕጂ ዘይኮነስ ሙሉእ ዕድሚኦም ዋጋ እንዳኸፈሉ ነዚ ሰነድ ዝናዓና ከውርሱ እንሆ ከዓ ፍቓድ እግዚኣብሔር ኮይኑ በቲ ዝማዕበለ ናይ ቴክኖሎጂ መሳርሒ ብኢድና በፂሑ ንበረኸት ከዓ ኩነና ኣሎ ስለ ቃላቱ እግዚኣብሔር ዝተመስገነ ይኹን ሓራይ ኣብዚ ናይ ሎሚ ንባባት ናይ ሃይማኖት ኣበው ወይ ናይ መፅሓፍ ቅዱስ መወከሲታትና እዚ ኣስተንቲነ ዝተረድየ ትብሉ ንዓኻትኩም ናይ ጉባኤቲ ግዜ ሓራይ ዘስተንተናዮ ወይ እንደዘይጥዕምና ወይ ሕቶ እንደዘይብልና ኣቦና ኣበይ መልኣከ ሰላም ቃለ ምዕዳን ክገብሩልና ክህቡና ነቦና ኣበይ መልኣከ ሰላም ናብ ኣውደ ምህረት ብክብሪ ይዕድም ሓራይ መጀመርያ ክብርና ምስጋናና ኣምላኽ ይኹን ኣቦና ቃል ህይወት የስማዓልና ከምኡውን መዝሙር ዘመርኪ ሓፍትና ሙሉ ዝማሬ መላእኽቲ የስማዓልና ኩልኩም ኣብዚ ጉባኤ ዘለኹም ድማ እቲ እተሃበኩም ጥቅስታት ብምንባብ ነዛ ተዘመረት መዝሙር ብጥቅሲ መፅሓፍ ቅዱስ ገርኩም ምግላፅ ከምኡውን ካብዚ ናይ ቴዎዶስዮስን ናይ ቅዱስ ሳዊሮስ ሎሚ ዝጀመርናዮ ድማ ዝተረዳእኩም በኣስ ከተስተንትኑ ዘይተረዳእኩም ድማ ብሕቶን ኩልና ዝኸውን ክትሳተፉ ዘምሰኹም እግዚኣብሔር ዘመን ኣገልግሎትኩም ይባርኽ ንንውሕ ሎሚ ናይ ቅዱስ
ሳዊሮስ ቅዱስ ወዲእና ኣብ ቅዱስ ሳዊሮስ ኣብ ምዕራፍ 84 ኢና ጀሚርና ኣብታ ምዕራፍ 84 ክፍሊ 1:1 ናይታ እግዚአብሔር ዝመለኸላ ዓባይ ሃገር አንጾኪያ ሊቀ ጳጳሳት ሳዊሮስ ናብቲ መፍቀር እግዚአብሔር ንጉስ አንጣኒዮስ ነትረሲ መቅዶንዮስ ምስ ሰጎጎ ምስ ኩሉ ህዝቡ ከንብባ ዝፀሓፋ ቅድስቲ ሃይማኖት እያ። ቅዱስ ሳዊሮስ ናይታ ዓባይ ሃገር አንጾኪያ ካብተን በሃይማኖት ዝፍለጣ ዝነበራ ሃገር ሊቀ ጳጳስ ዝነበረ ናብቲ ለእግዚአብሔር ዘፍቅር ለእግዚአብሔር ዝፈርሕ ብሕጊ እግዚአብሔር ተመሪሑ ወይ ድማ ፍርሓት አምላኽ ሓዲርዎ ናይታ ሃገር ገዛኢ ዝነበረ ንጉስ አንስጣስዮስ ነቲ ኣብቲ እዋንቲ ተሲኡ ዝነበረ መቅዶንዮስ ምስ ሰጎጎ ምስ ኩሉ ህዝቢ ድማ ከንብባ ዝፀሓፋ ቅድስቲ ሃይማኖት እያ ኢሉ ቅዱስ ሳዊሮስ ሊቀ ጳጳሳት ናብትን እግዚአብሔር ዝፈርሕ ዘፍቅር ዝነበረ ንጉስ አንስጣኒዮስ ይልኢኽዎ ምክንያቱ ኣብቲ እዋንቲ መቅዶንዮስ ዝበሃል ተሲኡ ኣብ ሃይማኖት ካልእ ትምህርቲ ዘተኣታቱ ስለ ዝነበረ መልእኽቲ ምስ ለኣኸሉ እቲ ንጉስ ድማ ነታ መልእኽቲ ተቀበላ እዩ ዝብለና። ነታ መልእኽቲ ካብ ቅዱስ ሳዊሮስ ተቀቢሉ ድማ ሕጊ ቤተ ክርስቲያን ገይሩ ወሲዱ ኣብ ቤት መዛግብቲ መንግስቲ አምላኽ አንበራ በኣ ከዓ ትምህርቲ ዓላውያን ካብ ኩሉ ኣርሓቀ ይብለና። ዋላ ቤተ ክርስቲያን ይቅረታ ቤተ መንግስቲ ብምንታይ ኣኽ ትምራሕ ዘለዋ መን መራሓይ ኣኸውን ዘለዎ ናብ መን ያኽጥምት ዘለዋ እቶም ኣብ ስልጣን ዘለዉ ብምንታይም ክምርሑ ዘለው እንተደኣ ኢልና ብሕጊ ሃይማኖት ምክንያቱ ፍርሓት አምላኽ ዘይብልካ እንድሕር ኮይኑ እምነት ዘይብልካ እንድሕር ኮይኑ ህልውና እግዚአብሔር እውን ዘይትፈልጥ እንተደኣ ኮንካ ብቁኑዕ ክትመራሕ ኣይትኽእልን ኢኻ ብይመስለኒ ኢኻ ብሓቂ ክትመራሕ ኣይትኽእልን ኢኻ ብግቦ ጥቕማ ጥቕሚ ወገነይ ወገንካ ይክምራሕ ማለት እዩ እሞ እታ ናይ ቀደም ቤተ ክርስቲያን ቤተ መንግስቲ ይቅረታ ነቲ ካብ ቤተ ክርስቲያን ዝተቀበለቶ ሕጊ ከም መምርሒ ገይራ ትምራሕ ኣሎ ኣብ ቤት መዛግብቲ ቤተ መንግስቲ አንበራ እዩ ዝብል ነየነይቲ ነታ ካብ ቅዱስ ሳዊሮስ ዝተጻሕፈትሉ መልእኽቲ ግደፍ ሃገር ዝኣክል ሓንቲ ሓዳር ቆልዑኻ ክትመርሕ እውን መምርሒ እግዚአብሔር መንፈስ እግዚአብሔር
فرحات እግዚአብሔር ዘይብላ ተኮይና ታገዛ ወይ ትችዳን ደቅሃውን ብግቡእ ክትመርሕ ኣይትኽእልን ኢኻ እሞ እቲ ናይ ኣምላኽ ነገር ካብ ገዛና ጀሚሩ ክሳብ ሃገር ኩሉ እዩ ዘድሊ ምክንያቱ ንኽትመርሕ ጥበብ ህበካ ንኽትፈርድ ሓቂ የሪአካ ህዝቢ ንኸተመሓድር ድማ ሓይሊ ይኾነካ ኩልና ነንብባ ምስ ግዜ ሕጂ ኣየንብባንየ ግን ቀዳማይ መጽሐፍ ነገሥት ምዕራፍ 3 እንተ ደኣ ርኢና እቲ ቀዳማይ ሰሎሞን ኣብ ግብዖን እግዚአብሔር ዝተረኣዮ እግዚአብሔር ምስ ተረኣዮ ድማ ንሰሎሞን ብሕልሚ ምስ ተረኣዮ ኣምላኽ እንታይ ኢልዎ እንታይ ከም ዝህበካ ለምን ኢልዎ ሽዑ ኣብቲ እዋን እቲ ሰሎሞን እንታይ ይነሩ ኣቡኡ ሰሎሞን ስለምንታይ እዩ እግዚአብሔር እንታይ ክህበካ ከም ዝህበካ ለምን ዝበሎ ኣብ ቅድሚ እግዚአብሔር ብቕንዕናን ብእምነትን ብጽድቅን ብቕንዕና ልብን ምስ እተመላለሶ ብዙሕ ምሕረት ገበርካሉ በብኡ ዳዊት ይዛረብ ዘሎ ነዚ ምሕረት እዚ ሓሊኻ ከዓ ከም ዝሎም ኮይኑ ዘሎ ኣብ ዝፋን ንዝቕመጥ ሃብካዮ ሕጂ ድማ እግዚአብሔር ኣምላኸይ ንባርያኻ ኣብ ክንዲ ኣቦይ ዳዊት አንጊስካኒ ኣነ ከዓ መውፅየይን መእተውየይን ዘይፈልጥ ንእሽቶ ጎበዝ እየ ባርያኻ ድማ ኣብ ማእኸል እዚ ህዝቢ ዝሓረኻዮ ኣብ ማእኸል እዚ ስለምብዝሑ ዘይቁፀርን ዘይፅብፀብን ብዙሕ ህዝቢ እየ ዘለኹ ነዚ ብዙሕ ህዝብኻ እዚ ደኣ መን ክፈርዶ ይኽእል እምበኣር ኣብ መንጎ ፅቡቕን ክፉእን ፈልዩ ንህዝብኻ ምእንቲ ክፈርሲ ንባርያኻ ኣስተውዓሊ ልቢ ሃቦ ሰሎሞን እዚ ነገር እዚ ስለ ዝለመነ ድማ ነገሩ ንጎይታ ባህ ኣበሎ ምክንያቱ እቲ ሕጊ ኣምላኽ እቲ ቃል ኣምላኽ ኣብ ውሽጥኻ እንድሕራልዩ ክትምርሓሉ ኣነሲ መንእሰይ እየ መውፅየይ እውን ዘይፈልጥ ጎበዝ ንእሽተ እየ ኣብዚ ከም ሑፃ ምቁፃሮ ዘይከኣል ህዝብኻ ኣንጊስካኒ ኣለኻ እሞ ነዚ ህዝቢ እዚ ድማኒ ኣብ መንጎ ፅቡቕን ክፉእን ፈልየ ንህዝብኻ ክፈርሲ ንባርያኻ ኣስተውዓሊ ልቢ ሃቦ ሎሚ ንገዛና ክንመርሕ በታ ዝተሃወበትና መክሊት ድማ ተመሪሕና ከነገልግል ከለና መጀመርያ ንእግዚአብሔር እንታይ ክንብሎ ኣስተውዓሊ ልቢ ከመይ ገረ ከም ዝዛረብ ከመይ ገረ ከም ዘመሓድር ከመይ ገረ ከም ዘናባብር ከመይ ገረ ድማ ኩሉ ነገር ከም ዝመርሕ ልብን ምስትውዓልን ሃበኒ እንድሕሪልናዮ እግዚአብሔር ድማ ክህበና ክፉኡን ፅቡቕን ፈሊና ብቕንዕና ብሓቂ ክንመርሕ ከነመሓድር ንኽእል ኢና ማለት እዩ ምክንያቱ እዚ መፍቀር እግዚአብሔር ዝነበረ ንጉሲ ነታ መልእኽቲ ቤተ ክርስቲያን ተቐቢሉሲ ኣብ ቤተ መንግስቲ ኣብ ቤት መዛግብቲ ኣንበራ እዩ ዝብለና ሎሚ ካብ ቃል ኣምላኽ ሰሚዑ ሕጊ ቤተ ክርስቲያን ፈሊጡ ዝመርሕ ኣሎ ድየለን ግደፍ ናይ ስጋ መራሕቲሲ እቶም ናይ መንፈስ ናይ ሃይማኖት መራሕቲ እውን ዘይንጥቀመሉ ዘለና
እግዚአብሔር محرنا أما እግዚአብሔር يمرحيو أمريحنة እግዚአብሔር دم حقيو قنعنايو نعخان هزب خان تمرحون هزن بركاتيو أما تمرحت أيس الليو نحنا رمانة تمرحتي أيس اللنا لم نحميم طرح ساتم فرحت أملاخ يبلم زخل بعالمنا نريو زلنا زخل حجي أما أخلاي مبرأ نريو زلنا تأخاخيب كأنتايو إذا أنستاسيوس يتقبل ملأختي تقبلهم ممرحهم تزقبروا زخل نريو زلنا أي مرعنان زخل زخونا زلون أي مخانن أما يخل نجر أبو زحكون أب حيدت أب عبيخون أب نشتي مريحنة እግዚአብሔር يدلينا كابيتنا جميرو እግዚአብሔር مرح كنبلو خلنا እግዚአብሔር زمرحو دما مريحنة حقي مريحنة صدقي مريحنة كله منشي صبو نجر إما كابزي زتمهرنايو زي أقرب سلا زستنتم كي أما سلا كل እግዚአብሔር أملاخنا كبري مسجانا ما يبصحيو زي عرب زات زلوا صامنا دما ناي برخت صامي برلنا أجندة حجنا حدا نجر نقبرلو زيادة خلو دما نبا أملاك كل انتنانا نمار خلو صلت السباعي دما قبرلنا نالبات توسخ اندحر الليو أبونا تبلوت اللي كوم تخوينو صلت كم حدثو الراي قال هيوت يسمع لنا بنا بملك سلام حري أبونا عدل هبومنا لو زخون حسابات تلينا قبل بسألوت معساونا الراي أبونا يزخون ملك تاير إنا اللخون ما بسألوت عساولنا سما أبو ودو من فس قدوس أحد أملاك أمين قدس እግዚአብሔር أملاخنا سلا كله تمسكن سلا زماعة زيان سلا ذا ساعة زيان نمسكنك لنا زقباء زي أملاخنا بمنفس عبيو نفس ما يزد قمت قباء يكبرنا آمين بس إن عبيلو حقا نحزلو أب حقا نسقنعلو قباء يكبرنا أملاخنا آمين تنببوخ نبرلو نحن خون وحدو نحن ونعون بس نفسنا خنا وحدو أملاخنا سخ جزلنا آمين سمعت تطرح عليك والناس تايدا سمعنا خنفري سمعنا قبل صدق خنقبر سمعنا لما ما قد حق ما لس جونا تفلينا تنسمع أملاخنا مفردنا زي كونس مصدقنا أبقد ما خام وقسينا زي كونس موقسينا ما قسينا أكبر لنا سلخل تمسكن أملاخنا وفرز الله وحبو فرم دحنا تولنا برحوق أب قرباز قش خام قشم دحن ملسلنا أب حمام زلو أملاخنا حمام فوسلنا أب حزن زلو تسعنان علنا تجعني قم زلو رغولهم تميم زلو نسعلنا شقام نفس التأثير فتحلنا فحزولو دماء أكبلنا سمايات تنبر أبونا سمكا يقدس من قصات مزا بعد كان تعب سمايكم دماء مدري يقول نعلت مقبنا لما حبلنا احنا نزبدلنا بدلونكم زحدقنا له بدلنا نعوسنا ندقلنا كفاد احنا نمبر فتنا يتأتولنا نقسن حيلين كبرن نزل عالمنا تكاين مأمين وزت يا مريم ناي قدوس قبري ملا سلام تا سلام لك له حلنا خدنقليخي بسقاخون دنقليخي دي جابير تواد قويتا سراوي سلام لك له سخيكا بعني السبرختي خفريتا تفهم رغي وملتا تسقى جابير مساخي وفسد الدس بالكي أتياتنا حصر لنا نفت ودغية سكرساس منتانا حرات لمن لنا أمين فتاوي سريجينا لكن مدانيس كرساس
كاني كنا سريات يا دمساسي أبسا ولدو لبرو كساتي برهان أنتم أبي قنات وأيدي قنات ادو أنا سايرو قوز قنات ببسمكم كونوا فتحانا من تعانا يرسين كلهم سمع زيو مهارنا كرسس مال عصر تغلطة زيو مهارنا كشوز دي مهارنا كشوز دي مهارنا كشوز زيو مهارنا كشوز دي مهارنا كشوز دي مهارنا كشوز زيو مهارنا كشوز دي مهارنا كشوز دي مهارنا كشوز زيو مهارنا كشوز دي مهارنا كشوز دي مهارنا كرسس كمون بنت أجزتنا مريم مهارنا كرسس مال عصر تغلطة بنت أجزتنا مكشوز بنت أجزتنا مكشوز بنت أجزتنا مريم مهارنا كشوز بنت أجزتنا مكشوز بنت أجزتنا مكشوز بنت أجزتنا مريم مهارنا كشوز بنت أجزتنا مريم كشوز بنت أجزتنا مكشوز بنت أجزتنا مريم كشوز بنت أجزتنا مريم كشوز بنت أجزتنا مكشوز بنت أجزتنا مريم مهارنا كشوز سجى قويتنا يسوع كريستوسن فرق جابي ربون حبرت منفس قدسن أبلع علينا أبلع لكلكم من أبلع عليه أبزز لنا يبوتان أسفن دربن كويني وراد برخ مشات برخ ليتي قبلنا كلكم زمن أقل قلتكم يبارخ آمين من أبونا تسألي صلوت تمهللنا يا مهللا أبسمع عريقو معد زغرر محرت زورر يقبرلنا زنببنا يا نبابات استمهرنا مرتقى سلاسان سوسان مئة سنة يفروش أنا فريم كنا قلقللون كنصدقلون كندحنلون نا እግዚአብሔር ቅዱስ ፈቃድ ይሆነልና ነቶም ግዚኹምን ስራሕኩምን ዕረፍትኩም ኣዋሃሂድኩም ብጥባዕትን በኣንቃዕድዎን ክትከታተልዎ ዘምስኹም ከዓ ዝተጻድቃን ኣስበትህታን ይኽበልኩም እግዚአብሔር ነቶም ለይትና ሰላም ለይቲ ይግበረልና ነቶም መዓልትኩም ከዓ ብሩኽ መዓልቲ ይግበረልኩም እግዚአብሔር ከምቲ ዝሓለፈ ብድሓነ ሰላም ዓቂቡ ናብ ቅዱስ ጉባኤ ዘብቅዓና ንዝመጽእ ጉባኤታት ከዓ ብድሓነ ሰላም ዓቂቡ ከምዚ ክንጋባእ ቅዱስ ፈቃድ ይሆነልና ሰላም ሰሙን በሰላም يرخبنا آمين قال هيوت يسمع لنا بوتاتنا وكليتي آمين نقول لها قال هيوت يسمع لنا لو أمليت قا يقبر لنا قال يسمعنا بطاطنا عدنا نتعلنا نهبكم غير أمرك قلت لكم يبارك سلام ليتي آمين نقول لها قال هيوت يسمع لنا نقول لها زمنا قلقلوت يبارك እግዚአብሔር لو أمليت يقبر لنا قال هيوت يسمع لنا عدمة عنا هبكم أبوتاتنا بتابلنا بروحيتي كلنا قال هيوت يسمع لنا كلنا تقولت عنا حق سوتي هذلنا لو أمليتي سلام جميل بسلام سلازة فتسمنا زاوير أملا كبرن مسكانا يهونو قال هيوت يسمع لنا بروح ليتي آمين كبرن مسكانا يهون نقول لها قال هيوت يسمع لنا لو أمليتي